عندنا موضوع ثاني اللي قدمه الأخ حجي آدم. فإحنا تقريبا بدأنا متأخرين، يعني، لأنه في اختيار المواضيع أخذنا وقت طويل ومشينا عن 3 ساعات، فخلونا نعطي ساعة واحدة برضو أقل شيء، لأنه عدد الناس برضو صار يقل. فلذلك إن شاء الله بعطي فرصة للأخ حج آدم، العنوان حقه عشان يسوي لها مدخل. بعد كذا خلال ساعة نحاول يعني نخلصها إن شاء الله. فيغنيلنا دكتور نبيل، كذلك دكتور، كذلك أستاذ ግርማይ። ፈቀፂልና ካልኣይቲ ርእስቲ ድሒርና ክንዛረበላ ዝበልናያ ብሓው ሓጂ ኣደም ዝቐረበት ነይራ። ከምቲ ግቡእ ዳርጋ 4 ሰዓት እዩ ኮይኑ ዘሎ። ኮይኑ ግን ደንጊና ኢና ጀሚርና ሎም መዓልቲ። ምክንያቱ ኣብ ርእስቲ ምምራፅን ኣብ ገለን ሰዓት ዳርጋ ኣብኡ ተቓፂላትና። ስለዚ ሕጂ እውን ዕድል ን1 ሰዓት ክህብ እየ ነቲ ላይቭ ይኹን ወላ ሪኮርድ ንሓጂ ኣደም ሒዝዋ ቀሪቡ ዘሎ ርእስቲ ንዓኣ መእተዊ ክገብረልና እሞ ቁሩብ ኣብኣ ሂን ምሂን ክንብል። ሓጂ ኣደም ትሰምዓ እንተለኻ? ኣለኹ፣ ኣለኹ። ያ፣ እታ ሓሳባትካ ብዛዕባ እታ ርእስቲ እንታይ እያ? መእተዊ። ያ፣ ሓራይ፣ መጀመርያ ከመይ ኣምሲኹም? ኣህለን። ኣዊን ግዜ ነዊሕ እምበር ጽቡቕ ተማሂርና። ኣነ ብወገነይ ሓሓሽ ጽቡቕ ተማሂረ። እቲ ኣቃውማ ወይ ኣመያይጣ ኣብቲ ሚድል ኢስት ጽቡቕ ትምህርቲ እዩ ነይሩ። ቁሩብ ነዊሑ ግን ደሓን ጸገም የለን። ኣነ ካብቲ ክፍታ ዝኣክል ወይ ከዓ ንቃልስና ዘደናጊ ኮይኑ ተሰማዓኒ ነገር እዩ። እሱ ኸዓ እቲ ብርጌድ ንሓመዱ እዩ። ኣብ ዝኾነ ከተማታት ክሪኦ ከለኹ ዝተወሰነ ሕብረተሰብ እዩ ዘሎ። እሱ ከምኡ ምህላዉ ከዓ ንዓይ ከም ሰብ ብሓቂ ስክፍታ ይፈጥረልካ ኣብ ቃልስኻ ወላ ኣብ ጉዕዞኻ። ኣነ ግን ከምቲ ዝረኣኽዎ እቲ ስክፍታ እውን ሙሉእ ኣይኮነን፣ ግን ካብቲ ውግእ ዝነበረ እሞ ካልኦት ሰባት ዘዋፍርዎ ነበሩ ሕማቕ ዘረባ ቁንጣሮ ሰባት፣ እሱ ከይከውን ኣነ ነቲ ሰብ ደው ኣቢልዎ ዘሎ ከም ጥርጠራ ንነብሰይ ይሓታ ማለት እዩ። ምክንያቱ ብዙሕ ግዜ ሕማቕ ዘረባ ይዝረብ ነይሩ። ወላ በዓል ደብረፅዮን ካብ ለንደን፣ ወላ ካብ ካልእ ካብ ካልእ፣ ደሓን ሽሞም ብዙሕ ስለ ዝፀውዐነ ፀገም ኣይኮነን። ካብኡ ዶ ኸውን እቲ ስክፍታ ነቲ ሰብ፣ ነቲ ሓደ ሕብረተሰብ ጠጠው ኣቢልዎ ዘሎሲ ወላ እንታይ እዩ? ምክንያቱ ኣሽሓት ሰባት ኣብ ኩሉ ከተማታት እንዳወፁ ከለዉ ካብቲ ሓደ ሕብረተሰብ፣ ካብቲ ካልእ ሕብረተሰብ ከዓ መምክን ካብ 1000 ክልተ ትረክብ ወይ ካብ 1000 ብሓፂሩ ሙሉእ ኣይኮነን፣ ኩልኹም ትሪእዎ ዘለኹም ማለት እዩ። ስለዚ ሲ እዞም መናእሰይ እዚኣቶም ንስርዓት ህግደፍ 24 ሰዓት ከም ንዛረብ ገይሮም ኣለዉ። ጌጋ የለን ማለት ኣይኮነን። ጌጋ ናይ ግድን ኣሎ። ግን ካብቲ ጌጋ ዝበዝሐ እቲ ፅቡቕ ነገር ኣሎ ኮይኑ ይስምዓኒ። ምክንያቱ ንሕና እውን ንሕና ንገድሊ ክንወፅእ ከለና እቲ ዕድመና ንእሽተይ ነይሩ፣ ካብዞም ኣሕዋትና ዝነኣሰ ነይሩ። ወዳሕራይ ፀላኢ ሕማቕ ይገብር ከም ዘሎ ዓይንና ንሪኦ ነርና። ካላሽን ተሰከሙ ሰባት ከዓ ንርኢ ነርና። ኣብ ውሽጢ ጀብሃ እንታይ ሕማቕ ኣሎ፣ ኣብ ውሽጢ ሻዕብያ እንታይ ሕማቕ ኣሎ፣ ግን ኣነ ከም ነብሰይ ዋላ እቶም ምሳይ ዝወፁ ሽዑ ኩሎም ምሳና ዘለዉ ከምኡ ኢና ነርና ኩላትና። እቲ ዕጥቂ ተዓጢቖም ርኢናም ተዓጢቕና፣ ፀላኢ ኣብ ቅድመና ሕማቕ ክገብር ከም ዘሎ ከዓ ርኢና ማለት እዩ። ብናተይ ወላ እዞም መናእሰይ እዚኣታ ሰለስተ ርብዒ፣ 90 ካብ ሚእቲ ኣነ ብናተይ ዝብሎም ፅልኣት ናይ መንግስቲ ኣለዎም፣ ዓዶም ክምለሱ ይደልዩ ኣለዎም፣ ይደልዩ ኣለዉ። ስለዚ በቶም ውሑዳት ዓሰርተታት ዝኣኽሉ ሰባት ሕማቕ ዝዛረቡ ብኦም ንኩሎም መዚንና ኣብ ሓደ ለቆታ ኣቲና ክንመዝኖም የብልናን በሃላይ። ምክንያቱ እሱ እዩ ዝኸውን እቲ ካልእ ሰብ ዘይሕውሶ ዘሎ ኢለ ኣሚነ ዘለኹ ማለት እዩ። ስለዚ ስለምንታይ እዩ ከምዚ ኮይኑ ኢለ ንህዝቢ ዝሓትት ዘለኹ። ኩላትና ከዓ ንዛረበሉ። ምክንያቱ ኣብዚ ሰዓት እዚ ኩላትና ንዛረብ ኢና። ስርዓት ክለቀቕ ኣለዎ፣ ቀልጢፍና ዓድና ክንምለስ ኣለና፣ ሰላም ክንገብር ኣለና፣ እቲ ናይ ሓባር ስራሕ ክንሰርሕ ኣለና ንብል። ግን በቲ ሓደ ወገን ክትሪኦ ከለኻ ከማን ካብቲ ሳቶም ዝጋገይዎ እቶም መናእሰይ ተጋግዮም ኢልና ብሰብ ንዛረበሎም ኣባና ዘሎ ጌጋ ከማን ንበዝሕ። ንሕና 50 ዓመት ተቓለስና ብሓንሳብ ሰባት ኮይና ብሓንሳብ ንሰርሕ ኣለና ዲና ንዛረብ ኢና እምበር ስጋብ ሕጂ ብሓንሳብ ኣይንሰርሕን ኢና ዘለና። ብሓንሳብ እንሰርሕ ኣብዚ ኣይምሃለናን። ስለዚ ካብዞም መናእሰይ እዚኣቶም ሲ ሕማቕ ክሰምዕ ጎደሎ ነገር ክርእየሎም ውሁብ ነገር እዩ። ነዚኦም ከዓ መራሒ ይደልዮም፣ ስትራተጂ ዘውፅኣሎም፣ ጉልበት ኣለዎም፣ ግን ጌጋን ሕማቕን እንዳመሃርካዮም እንተኸይድካ ሲ ክንዕወት ንኽእል ኢና በሃላይ እየ። ስለዚ ናብኡ ደይ ምዕሳሉ እንታይ እዩ ሽግር ኢለን ህዝቢ ሓታ ኣለኹ። ሽክረን ኣብዚሓልኩም ዘረባ። ኣሚኖ፣ እታ ሽም ኣብ ለንደን ተስፋጽዮን ክብል እዩ ደብረጽዮን ኢልዋ እሞ ካብ እወ፣ እወ፣ እወ። ኦኬ፣ ሕጂ ንግዜ ንምኽሳብ እቲ ናይ ምትርጓም ጠጠው ክነብሎ ክንግደድ ኢና ማለት እዩ። እታ ርእስቲ ኣቕሪብዋ ኣሎ፣ መእተዊ ገይሩላ። ፈይፈይ ኤርትራዊ ትዝክርዎ ዲኹም ኣብ ፓልቶክ? ፈይፈይ። ቀደም ነይሩ። ኦኬ፣ ባሻይ። ኖ፣ እታ ርእስቲ ተቐይራ ኣላ። ምኽንያቱ እወ። እንተ ደኣ መርገጹ ነጊሩ ሲ፣ ስለምንታይ ናብኡ ንኸይድ ኢሉ እንድሕር መርገጹ ነጊሩ፣ ከም ብጅምላስ ኣብ መንጎ ተቃዋምን ደጋፍን ይኸውን ኣሎ እቲ ነገር ማለት እዩ። ብዛዕባ ብርጌድ ንሓመዱ ከምታ ቅድም ዝነበረታ እንታይ እዩ ርእይቶና ንዝብል እንተኮይኑ ግን ንኩላህና ከም ርእይቶና ከነቕምጥ፣ ኣብ ምንታይ ንድግፎ፣ ኣብ ምንታይ ንነቕፎ፣ ስለምንታይ ንነቕፎ፣ ስለምንታይ ንድግፎ ክጥዕመና ክእል ማለት እዩ ንኩላትና። እንተ ደኣ ብመርገጽ ኣብዚ ተደይ መጻእኩም ዝብል ኣሎ ኮይኑ ግን ሱቕ ኢና ክንብል፣ ምኽንያቱ ንድግፈሉ ሸነኻት እውን ስለ ዘሎ ማለት እዩ። ዘይንድግፈሉ ሸነኻት ከዓ ስለ ዘሎ። ባሻይ ክስታይ ትብል ነይራ፣ ኣስላም ዝሕወስዎ ገለ ትብል ነይራ። ሓንሳብ፣ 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 ሓንሳብ። ተረዲኤ ኣለኹ ንባሻይ ኣነ። ዓንተቦይ ንሕና ብርጌድ ንሓመዱ ከም ሓደ ምንቅስቃስ ኮይኑ፣ እዚ ምንቅስቃስ እዚ ሓደ ኣካል ናይ ሕብረተሰብና ጥራይ ኣለዎ። ስለምንታይ ከምኡ ዝኸውን ዘሎ ከም ሕቶ እንተ ደኣ መፅዩ ርእይቶታት ንክወርድ። ግን ንስኻ ክትገልፅ ከለኻ ሕጂ ምስቲ ናይ ቀደም እውን ንእሽተይ ከለኻ ንስኻ ንዓኻ ዝመስሉን ገለን ነቲ ቃልሲ ከመይ ተፀንቢርኩሞ ገለ ኦልሬዲ ርእይቶ ናትካ ኣብቲ ብርጌድ ንሓመዱ ክትገልፅ ፀኒሕካ። ብኸምኡ እዩ ሕጂ ባሻይ ኣረኣእያና ኣብ ብርጌድ ንሓመዱ እንታይ እዩ ዝብል ኣርእስቲ ዲና ክንሕዝ ወይስ እዚ ናይ ብርጌድ ንሓመዱ ምንቅስቃስ ኣብ ሙሉእ ዓለም ከምቲ ንስኻ ዝገለፅካዮ ክትሪኦ ከለኻ ሓደ ክፋል ሕብረተሰብና ብዝለዓለ ቁፅሪ ትረክብ፣ ካብቲ ሓደ ክፋል ግን ኣዝዩ ውሑድ እዩ። ስለዚ ስለምንታይ እዩ ከምኡ ዝኸውን ዘሎ? እንታይ ኮይኑ እዩ እቲ ሓደ ክፋል ዘይፅምበሮ ዘሎ እንተ ደኣ ኮይና ብኡ ከምኡ ክንከዳ እዩ እቲ ጉዳይ። ብኣ ኪዳ ኣነ መእተዊ ክገብረሉ ኢለ እምበር እታ እኳ እታ ኣርእስቲ። ያ፣ እሳ እያ። ምክንያቱ ዓንተቦይ ከም ሓደ ሕብረተሰብ ኣሎ፣ ንምንታይ እቲ ካልእ ሕብረተሰብ ክሕወሶ ዘይከኣለ ስለምንታይ? በስ እሳ ብከምኡ ጌርና ክንከዳ። ባሻይ ብኣ ርእይቶ ኣለካ? ኦኬ፣ ክቕፅል እሞ? እወ፣ ሕጂ ቀፅል፣ ናትካ ተራ እዩ። ኦኬ፣ ታንክ ዩ። እቲ ናይ ሓደ ዓይነት ሃይማኖት ጥራይ ምህላው ወይ እቲ ካልእ ሃይማኖት ዘይምህላው ንሱ ፍልይ ዝበለ መረዳእታ ክንገብረሉ ንኽእል ኢና፣ መግለፂ ኣለዎ። እንተዘይኮይኑ ግን እቲ ብርጌድ ንሓመዱ ከም መንእሰይ ክለዓል ከሎ ዝፀልኦ ሰብ ዋላ ሓደ የለን። ኩሉ ዋላ እስላማይ ይኹን ዋላ ክርስትያናይ ይኹን ዝኾነ ንህግደፍ ዘዳኽም ነገር ኮይኑ ክሳዕ ተረኽበ እሞ በቲ ዝድለ ስትራተጂ ናይ ኤርትራዊ ኣጋባብ ኣቀላልሳ ዋላ ብርጌድ ንሓመዱ ከይመፀ ከሎ እኮ ተፈላሊና ኢና ፀኒሕና ንሕና ማለት እዩ። ምክንያቱ ብደረጃ ሃይማኖት ዘይኮነስ ብደረጃ መርገፅ ተፈላሊና ፀኒሕና። ምክንያቱ እቲ ኣገባብ ኣቀላልሳና ፋሕ ስለ ዝበለ ማለት እዩ። ምስ ትግራይ ኮይነ ከዕውቶ እየ፣ ኣሕዋት ኢና ወዘተረፈ፣ እዞም ኩሎም ኮታ ንፈልጦም ስለ ዘለዉ ፈላልዮምና ፀኒሖም እዮም። ገሊኦም እውን ዋ ሃገርና ክትውረር እያ ደኣ ከምዚ እንድሕር ዝበሃል ኮይኑ ኢሎም ከዓ ምስ ህግደፍ ክፅግዑ ተገዲዶም ማለት እዩ። ስለዚ እቲ መሰረታዊ ግርጭት ኣበይ እዩ ዘሎ እንድሕር ኢልና ኣብ ክርስትያን ጥራይ ምዃኖም ንሳቶምኒ ወይ ኣብ እስላማይ ጥራይ ስለ ዘይመፅኦምኒ ገለመለ ኣይኮነን ዘሎ። ኣብቲ መርገፅ ናይቲ ቃልሲ፣ ኣገባብ ቃልስን ኣተሓዋውሳ ቃልስን እቶም ኢንግሪድየንትስ ኣብኡ ዘለዉ ቀመማት ናይ ደቂ ሰባት እዚኦም እዮም እሞ ዕላማኦምን ኣረኣእያኦምን እዮም ኣብ ምጥርጣር ዘእትውና ዘለዉ። ብደረጃ ክርስትያን ዋላ እንድሕር ርኢናዮ እውን ክርስትያን maybe 99% ኣብኡ የለን። ጥራሕ እቶም ከም ፐርሰንተጅ ናይቶም ኣብኡ ተሳቲፎም ዘለዉ ክትርእይዎ ተኾንኩም 100% ክትብልዎ ትኽእሉ ወይ ዝኾነ ፐርሰንት ናይ ብዙሕነት ክወሃቦ ክኣል ይኸውን። ብደረጃ ህዝቢ ኤርትራ ክርስትያን ክንሪኦ እንድሕር ኮይና፣ ብኡ ደረጃ እንድሕር ክንመዝኖ ኮይና ግን ኢንሲግኒፊካንት እዮም በሃላይ እየ። እንታይ እቲ ቁም ነገር ናቶም እንድሕር ኢልና ግን ከምዚ ቅድሚ ሕጂ እውን መርገፅ ናተይ ንሱ እዩ። ንህግደፍ ከዳኽሙ ከለዉ እዚኣ እንተደይ ኮይና ንሕና ፅባሕ ንግሆ እንተኽሎ ስርዓት ውሕስነት ብዘለዎ መንገዲ ስለ ዘይረኣየና ዘሎ እዩ። እዚ ድማ ኣብ ተመክሮ ቃልስና ስለ ዝረኣናዮ ማለት ዋላ ህዝባዊ ግንባርን ተጋድሎ ሓርነትን ኮይንና ክንቃለስ ከለና እቲ መጎተ ናይ ህዝባዊ ግንባር እንታይ እዩ ዝመፅእ ዘሎ? ንዲሞክራሲ ኣየርከብናሉን፣ ምክንያቱ እበርትዓና ስለ ዝነበረ እቲ ኩናት ዳሕራይ ነርክበሉ ኢልና 1 ን10 1 ን15 ንገጥም ስለ ዝነበርና እሞ ከዓኒ ዓቢ ምኩር ምሁር ኮንካ ክትዛረቦ ከለካ እዚ ብጣዕሚ ሓደገኛ ዝኾነ እዩ። ንሕና ክንቃለስ ከለና ሕጂ ፅባሕ ንግሆ ንተኽላ መንግስቲ እንታይ ዓይነት መንግስቲ ክትከውን ኣለዋ ኢል ኣብ ግምት ብዘእተወ መንገዲ ኢና ንቃለስ። ስለዚ ከዓ ኢና ንሕና ሕጂ ንዲሞክራሲ ንገዛእ ርእስና ቅድም ኣብ ገዛእ ርእስና ቅድም ቴስት ክንገብራ ኣለና ንብል ዘለና። ኣብ ገዛእ ርእስና ቴስት ምስ ገበርናያ ደን ውሕስነት ብዘለዎ መንገዲ ከመይ ጌርና ኢና ዝምድናታት ምስ ካልኦት ኣካላት ዋላ ግዳም ዘለዉ ይኹኑ እንታይ ዝዓይነቱ ዝምድና ከምዚ ዓንተ ወይ ንጠቕሶ ነበርና ፍልስጤም ሓጊዞምና ገለ መለ ሱዳን ሓጊዞምና ገለ ሓጊዞምና ንብሎ ብኸምኡ መንገዲ ከመይ ጌርና መዚና እንታይ ዓይነት ምትእትታውን መኽሰባትን ኢና ክንወስድ ንኽእል ኣብ ግምት ብዘእተወ መንገዲ ኢና ክንከይድ ንኽእል። እዚ ግን እንድሕር ርኢኹሞ ኮንኩም ብቓልና ንብሎ ማለት እዩ። ኣባላትና ኣብዚ ደንበ ተቃውሞ ዘለና ኩሉ ኣሎ ኣብ ብርጌድ ንሓመዱ ዋላ ፈልሲ ኣሎ ዋላ ትግራይ ትግርኛ ኣሎ ዋላ ኣግኣዝያን ኣሎ ዋላ ኩሉ ኣሎ ኢልና ባዕልና ኢና ንዛረብ ዘለና። ስለዚ ምስክር ዘድልዮ ዘረባ ወይ ኢንቨስቲጌት ክትገብሮ ዘለካ ዘረባ ነገር ኣይኮነን። ብጭብጢ ንዛረቦ ኣለና ማለት እዩ። እሞ እሶም ከ እንታይ እዮም ድብሉ ክብል ሽዑ ክመፅእ እቲ ካልእ ሕቶ። እሳቶም ደኣ እሞ ኣብ ናይ ገደም መርገፅና ኢና ዘለና ብሉ ማለት ሓንቲ ኢትዮጵያ ይደልዩ ማለት እዩ። ገሊኦም ከዓ ትግራይ ትግርኛ ኣሕዋት ኢና ይብሉ ማለት እዮም። ገሊኦም ከዓ ናይ ክርስትና ጥራይ ክኸውን ኣለዎ ዝብሉ ማለት እዩ። እዚኦም ኩሎም ኣብኡ ክኣትዉ ከለዉ እሞ ነዞም ሕጂ ኣብዚ ዘለና ኖ ከምኡ ኣይኮነን እቲ ቃልሲ ኢልና ሓደ ንፁር መንገዲ ኤርትራ ብኤርትራውያን ብኤርትራዊ መርገፅ ብዝተኮረ መንገዲ ኢና እንድሕር ተቃሊስና ውሕስነት ዘለዎ ፅባሕ ንግሆ ንብል ዘለና። እንተ ደኣ ዓዲ ኣቲና ምስዚኣቶም እንታይ ክኸውን ማለት እዩ ፅባሕ መንግስቲ? ልክዕ እቲ ንሕና ዘይንደልዮ ካልእ ሸንኮለል ዘለዎ ክፈጥረልና እዩ ማለት እዩ። እዚ ድማ እንታይ ጃስቲፊኬሽን ክኾነና ዝኽእል? ምናልባት ርኢኹማ ትኾንኩም ኤሪትሪያ ኣዝ ሜልቲንግ ፖት ኢለ ብእንግሊዝኛ ኣብ ፌስቡክ ዘርጊሐ ነይረ። ምክንያቱ ንሕና ፀላእትና ብዙሓት እዮም። እንድሕሪ ብንፁር መንገዲ ንዕኦም ኣስተብሂልና በዓል መን እዮም እንታይ ክገብሩ ደልዩ ገለ ኢልና ግሎባሊ ሪጅናሊ ዋላ ሎካሊ ክንጥምቶም እንድሕር ደይክኢልና ንሕና የለን ከም ደየለና ክንከውን ቀሊል እዩ። እንድሕር ኣሜሪካ ወይ ኩለን ሓያላት መንግስታት ሓንቲ ኢትዮጵያ ዝኣምና ኮይነን እንድሕር ብደረጃ ትግራይ ትግርኝ ይኹን ወያነ ወዘተረፈን ገለምታትን ዋላ እውን ኢትዮጵያውያን ኮይኖም እንድሕር ናባና ንጥምቱ ባሕርና ዝብሉ ኮይኖም እንድሕሪ ኣብ ውሽጢ ዓድና ከዓ ባዕሉ እቲ ንቃወሞ ዘለና ስርዓት ተኺሉ ዘሎ ስርዓት ህግደፍ ድማኒ እንድሕር እዚ ዓይነት ሕልሙ ኮይኑ ንዓና ከድቅቐናን ከሕቅቐናን ኢድና ከም ንህብ ዝገብረናን ኮይኑ፣ ስለዚ እዞም ኩሎም ፀላእትና እዚኦም ኣትዮሞ ዘለዉ እቲ ብርጌድ ንሓመዱ ዝበሃል ክሳዕ ዘየፅረየ ነብሱ፣ ነብሱ ከዓ ንሕና ከነፅርየሉ ይንኽእል። እዚ ንብሎ ዘለና መግለፂታት ኢና ክንህብ ንኽእል። እዚ ንዕኡ ዓብዪ ምኽሪ እዩ እንድሕር ዝርድኦ ኮይኑ ማለት እዩ። ክነዓቕ ዘለዎ ኣይኮነን። ክንድኡ ከለና ኢና ንቃለስ ነርና፣ ክንድኡ ከለና ኢና ክፉእን ፅቡቕን ፈሊጥና ንቃወም ወይ ንድግፍ ነርና ዋላ ኣብ ማእከል ሜዳ ከሎ። ስለዚ ንሱ ነብሱ ከፅሪ ክሳዕ ዘይበቕዐ እታ ንሱ ዘበርክታ ዘሎ ውዒላ ሓዲራ ዘይትጠቅም ኮይና ክትተርፍ እያ። እዚ እቲ ዘብለኒ ማለት እንተ ተዓዊታ ምስቶም ካልኦት ተሓዊሳ ድማ ንዓና ኣብ ዝገደደ ሓደጋ ናይ ሳቦርዲኔሽን ከተእትወና ማለት እዩ። እቲ ቀደም ብትሕተ ባይታውያን ዝግበር ዝነበረ፣ ብስቱራት ፓርትታት ዝግበር ነበረ ናይ ዋጋ ዕዳጋ ሕጂ ብግህዶ ከም ኣጀንዳ ኮይኑ ክቐርብ ከሎ ከነሸንፎ ኣይክንክእልን ኢና ንዳሕራይ ማለት እዩ። ስለዚ እዚ እቲ ኣዳቂቕና ክንጥምቶ ዝግባኣና ብዛዕባ እዚ ብርጌድ ንሓመዱ። ከም መንእሰይ ግን ኣስላማይ ተሓዊስዎ ኣይተሓወሶን ዝብል መገዲ ጥራይ ነይሩ እንተትኸውን ዋላ ሓንቲ ኣስላማይ ቀሲሉ ስዕብ ከምቲ ንሕና ኣስላማይ ጥራይ መብዛሕትኡ ነይሩ ቀሲልና ክርስትያን ዝሰዓብና ከምኡ እዩ ዝኸውን ማለት እዩ። ግን within the context of Eritrean mission እዩ ነይሩ ማለት እዩ። ናይ ቅድም ኣብ ውሽጢ እቲ ኤርትራዊ ሃገራዊ ሃገርነት ኣብኡ እዩ ነይሩ እቲ ፀገም ማለት እዩ። ስለዚ ንሕና ምስ መፃእና እኮ ብዙሕ እውን ክርስትያን እንዳፈሰሰ ምስ መፀ እኮ ዋላ ብዙሕ ሽዑ እውን ሽግር ገጢሙና እዩ። እቲ ግጥም እንታይ እዩ? እቲ ዝምባሌታት ናይቲ ኣብኡ ነበረ ኣመራርሓታት ብደረጃ ሃይማኖትን ገለን ገይሩ ስለ ዝዕቅኖ ኣብቲ ጉባኤታት ንኸይንሳተፍ እውን ሕልኽልኻት ተፈጢሩ ነይሩ እዩ። ከምኡ እውን ተመለሱ ኢሎም ኣነ ነዛ ርእሰይ ሕጂ ካብ ረሃ ዓባይ ተመሊሰ ተመለሱ ኢሎምና። እዚ ኩሉ ካብ ወላ መሰዶ መፂና ብክንደይ ገልጠምጠም መፂና ካብ ኢትዮጵያ ኪዱ ተመለሱ ኢሎምና። ንሕና ከዓ ብዙሕ ዕምቆት ናይ ፖለቲካ ናይቲ ሜዳ ዋላ ሓንቲ የብልናን። ደሓን እንታይ ኣለዎ ደይ ስምረት እዮም ዝገብሩ ዘለዉ፣ ናብቶም ሓደ ንኺድ ኢልና ናብ ህዝባዊ ሓይልታት ክንከይድ ከለና ካብ ራያ ዓባይ ተሰጉና መንሱራ ምስ በፃሕና በዓል ቶቲል ረኺቦምና ማለት እዩ። በዓል ቶቲል ድማ ከምዚ ኮይንና ንኸይድ ኣለና ምስ በልናዮ መሊሶምና መፂኦም። ኣብታ ራያ ዓባይ እቲ ዝሰወጎና ሰብኣይ ብኣኻ ከዓ መፂና ንበዓል ቶቲል ምስ ረኣየ ስቕ ኢሉ ማለት እዩ። ከይድና እቲ ካልእ ግርጭታት ኣብ ውሽጢ ተጋድሎ ሓርነት ኤርትራ ወይ ኣብ ውሽጣዊ ህዝባዊ ግንባር within the context of Eritrean revolution ስለ ዝነበረ እዚ ሕድሕድ ኩናት እዚ ልክዕ ከምቲ ዓንተወይ ንብሎ ነበርና ናይ ፍልስጤም ንገልፆ ነበርና ኣብ ውሽጦም ዝርከብ ኩነታት ጥራይ ኮይኑ እንተትኸውን ሽግር ኣይምነበሮን። ግዳማዊ ሓይልታት ስለ ዝኣተዎ ግን ኣብ ፀገም ኣትዮም ኣለዉ። ናትና ከዓ ግዳማዊ ሓይልታት እንድሕር ኣትይዎ እዚ ፀገም እዚ ክፈጥረና ስለ ዝኽእል ዳ ኢና እምበር ኣስላማይ ምዃኑ እንደይምዃኑ ብቀዳማይ ንኣብነት ሕጂ ናይ ረመዳን ክመፅእ ከሎ ርኢኹሞ ኢኹም ኣስላም ጥራይ ኮይኖም ዝብል ኮምፕሌን ነይሩ ማለት እዩ። ኣነ እንታይ መርገፅ ነይሩ ሽዑ ይኹኑ ነቲ መርገፆም ዲሞክራሲያውነቶም ኤርትራውነቶም ኣብ ግምት ብዘእተወ መንገዲ ኢና ንዕኡ እንድሕር ዋጋ ዕዳጋ ገይሮምሉ ወላ እስላማይ ሒዞሞ ዘለዉ እውን ክፍለዮም እዩ ፋሕ ብትን ክብሉ እዮም ማለት እዩ። ንዕኡ ኣብ ግምት ብዘእተወ መንገዲ ቀጥ እንድሕር ኢሎም ግን እቲ ተሪፉ ዘሎ ኣካል ክመፆም ከም ምዃኑ ብዝብል መንገዲ ኣነ ርእይቶ ሂቦሞኒ። የቐንየለይ። Thank you ኡስታዝ ባሻ። ኣይክንትርጉምን ኢና ምስቲ ግዜ ሕፅረት ዘለና ብዙሕ ስለ ዝወሰድና ክንቅፅል ኢና ስቕ ኢልና ወላ ሓንቲ መብዛሕትኡ እቲ ቋንቋታት እንረዳድኦ ስለ ዝኾንና ዋላ ብዓረብ ተደሊኹም ብዓረብ ብትግርኛ ተደሊኹም ብትግርኛ ኣዘራርቡ ድሓን ሽግር ኣይኮነን። መሓመድ ናስር ናባኻ። ኣህለን ወሳህለን። መጀመርያ ከመይ ኣምሲኹም? ፅቡቅ ኣምሲና ብል ዝሓለፈት ታይትል ድማ ብጣዕሚ ፅቡቅ ኣረኣእያ ነይሩ። መብዛሕትኡ እሰማማዓሉ እየ፣ እፈልጦ እየ ድማ ግና ኣንላይትመንት ድማ ሪፍሬሽመንት ምግባር ፅቡቅ እዩ። ኣብኡ ፅቡቅ ሓሊፉ የቐንየልና ክብል እፈቱ። ኣብዚ ድማ ሕጂ ኣብዚ ናይ ሓውና ኣምፂእዎ ዘሎ ሓጂ ኣነ ቁሩብተይ ኣብቲ ንሱ መእተዊ ዝገበረላ ኣብ ቁሩብተይ ንዕኡ ክእርም ከይኮንኩስ ንመብርሂ ንዚ ገዛ ወይ ንኩሉና ማለት እየ። ምክንያቱ ሓጂ ሓወይ ክብል ከሎ ኣብቲ ቃልሲ ክንመፅእ ናእሽቲ ነርና፣ ከምዞም ሕጂ ናእሽቲ ዘለዉ ኣብቲ ቃልሲ ተኣኪና ክላሽን ተሰኪምና ምስኦም ኣቲና እዩ። ሓቁ እዩ፣ ፅቡቅ ኣሎ። ግን እቲ ቃልሲ ተሲኡሲ ፋውንዴሽን ንገሮ ሕጊ ዘለዎ ጉባኤታት ዝሓለፈ መርሕነት ዘለዎ ሕጉ ዘፍለጠ ፍሉጥ ነበረ። ስለ ዋላ ንሕና ናእሽቲ ነርና እንተኮይና ኣብቲ ሰውራ ክንኣቱ ዋላ ንስኻ ንእሽተይ ነርካ ትኸውን ግና ብሕግን ብኮንስቲቱሽን ተሓዘን ባይሎው ዘለዎ ብኩሉ ሕግታቱን ካብ 61 መፂኡ ስለዝኾነ እዚ ሓደ እዩ። ስለዚ እዚ ዲፈረንት ኣለዎ እየ ዝብል። ሕጂ ብፃና ሓወይ ዓቢ ኣያይ ክብሎ እንትፍቅድለይ ማለት እዩ ባሻይ ኢልዎ እንዲ መብዛሕትኡ ግና ኣነ ኣብኡ እቲ መጀመርያ እቲ ኣነ ከምዚ ናይ እስላማይ ናይ ክስታናይ ክብሎ ኣይደልን እየ፣ ግን ንሱ ጥራን ኩዌሽን ማርክ ችግር የምፃልካ ኣብቲ ሕብረተሰባትና ሪፍለክሽን ስለ ዘለዎ። ምክንያቱ ኣነ ከምቲ ባሻይ ዝበሎ ንሱ እዩ እቲ ዘፍርሃና እየ። ምክንያቱ እቲ ነገር ኣብዚ መፂኦም ነይሮም እቶም መራሕቶም፣ ሪሌሽንሽፖም ሪሌሽን ናቶም ምስ ኩሉ ዋላ ምስ ኣሰና ድዩ ዋላ ምስቲኦም ዋላ ሕጂ ባሻይ ኩሎም ዝቆፅሮም ኣሽማት ዋላ ዘይፀዋዕኹ እዚኦም ገሊኦም ምስ ትግራይ ኣለና፣ ገሊኦም ምስ ኣጋዝያና፣ ገሊኦም ምስ ኢትዮጵያ ዝብሉ ምስኦማት ስለ ዝሰርሑ ዘለዉ ታክቲክ ድዩ ስትራቴጂ ምዃኑ ሕጋዊ ናቶም ስለ ዘይፈለጥና ኩዌሽን ማርክ ይገብረለይ ኣነ ከም መሓመድ። ምክንያቱ ክስኢልካ ኣብ ዝኾነ ቃልሲ ዋላ ኣብ ዝኾነ ኣብ ዕቁብ ትኣቱ እንተኮይንካ ግደፍ ናይ ሰውራ ናይ ዓድን ኣብ ዕቁብ ትኣቱ ከለካ እቲ ዕቁብ ሕጊ ኣለዎ። ናይቲ ሕጊ ገዛዊ ገይሮም ክንድዚ ክነውፅኢና ብሰሙን ክንእከብ ኢና፣ ከምዚ ክንገብርና ከምዚ ኢልካ ኣትሊስት 1 2 3 ጃጅ ገብሩ እቲ ሕጊ ውሽጣዊ ሕጊ ናቶም ቦት ሒዞም ይኸዱ። ስለዚ እዚ ምንቅስቃስ ናይ ህዝቢ ኣነ ይርዳእኒ እቲ ፅልኣት ኣብቲ ንሶም ሴም ሜንታሊቲ ካብቲ መንግስቲ ወይ ካብቲ ገዛኢ ብዓዲ ዘሎ ብኡ ስለ ዝኮስኮሱ ብኡ ዓይነት ስለ ዝኾኑ ሕማቕን ፅቡቕን ናቱ ስለ ዝፈልጥዎ ፅልኢ ምስኦም ስለ ዘሎ ለውጢ ዝተርእዩ እና ለውጢ ከመይ ዓይነት ለውጢ ስለ ዘየብረህዎ ንሱ እዩ እቲ ንዓይ ሽወያ እምበር እቲ ቃልሶም ኣህለን ወሳህለን ብፆትና እዮም ኣሕዋትና እዮም ብክንደይ ችግር ሓሊፎም ክንደይ ዓወታት ንሕና ክንሕግዞም ገለ እዚ ናይ ግዲ እዩ። ኣብ ፖለቲካ ግና ሓወይን ሓፍትኻን ብኢሞሽን ዝኸውን ነገር የሎን። እዚ ናይ ቃል ናይ ሃገር ቃልሲ ስለ ዝኾነ ስለ ዘየንፀሩ መን እዩ ፀላኢኦም መን እዩ ሕጎም ስለ ዘየንፀሩ ንሱ እዩ እቲ ችግር። እቶም ከምኡ ማለት ሲ እቶም እስላም ካብቶም ካልኦት ክርስትያን ዝፈልጡ ወይ ኤርትራ ዝያዳ ትበፅሖም ከምኡ ማለት ኣይኮንኩን። ዋላ ሕጂ ከምቲ ባሻይ ዝበሎ እዞም ቀዳማይ መፂኦም ነበሩ ኣዳል መብዛሕቶም ኣነ ከማን ሓቲተ ነይረ ሕቶ ንምንታይ ክርስትያን ዘይተሓወሱ ገለ እቲ ዘግድስ መብዛሕቱ ዋላ ሰውራ ክጅምር ከሎ ብእስላም ጀሚሩ ዳሕራይ ከመይ ከም ዝመፀለ ባዕልኩም ትፈልጥዎ። እቲ ዝግድስ እቲ ፕሪንስፕል እቲ ኮንስቲቱሽን ሃገራዊ ድዩ ንኩሉ ዝሕዝ ድዩ እቲ ንሱ ዝግድስ። ሕጂ ኣነ ከም መሓመድ ወላ እቲ ምንቅስቃስ ናቶም ፅቡቅ እንተኾነ ወላ ጎንፂ ዘለዎ እንተኾነ ንግዚኡ ወላ ንሱ ሳይድ ገድፎ ክእል እየ። ግና እቲ ሕጊ ዘይብሉን ኮንስቲቱሽን ዘይብሉን ዘይትበርሀ ስለ ዝኾነን መን ኣዕሩኽቱን ፀላኢኡን ስለ ዘየለለየልና ስለዚ ንሱ ኩዌሽን ማርክ ንዓይ ኮይኑ ስለ ዝረኣየኒ እየ ከም መሓመድ ክብል ዝደልየ። እንተ ዘረባ ኣብዚሕልኩም መስለኒ። የቐንየለይ። ሽኩረን ወዲአ ኣለኹ። የቐንየልና ኡስታዝ መሓመድ። እታ ሃይላይት ዝገበራ ኡስታዝ ባሻይ፣ መብዛሕትኡ ክርስትያን እኳ ዋላ ተሃለወ ኩሉ ክርስትያን ፎሎ ገብሮ ማለት ኣይኮነን። ከምኡ እውን ኣብቲ ናይ እስላም ኣኼባታት እውን ከምኡ ልክዕ ኩሉ እቲ ብዓላማ ናይቲ ኤርትራውነት ኢና ክንመዝን እምበር ብግሩቦ ሰባት ኣይኮንናን ትብል እሳ ክንፀቕጠላ ደስ ብለኒ። ኩላህና ኣብቲ ናይ ኣካይዳ ናይቲ ውድብ ይኹን ዋላ ህዝባዊ ምንቅስቃስ ኣብኡ ኣብቲ ዓላምነት እንተግብር እምበር ክርስትያን ኮይኖም ኣስላም ኮይኖም ፍትሓውነቶም ጥራይ ክንርኢ ኣለና። ኣብቲ ፍትሓውነቶም ኣብኡ ተሪእናዮም ፍትሓዊት እያ። ሃገራውነት ኮምፕሮማይዝ ዘይገብርን እዩ። ገለመንታት እንተኮይኑ ኣብርሃም ይኹን ዋላ መሓመድ ይኹን ኣብ መወዳእታ ንዓይ ከመሓድረኒ ክእል ድዩ፣ ክመርሓኒ ክእል ድዩ፣ ዲሞክራሲ ክኸውን ይኽእል ድዩ፣ ፍትሓዊ ድዩ ኣይፍትሓዊ እንዳ እዩ ተገድሰና እምበር ከምኡ ተግበርና ፅቡቅ። ኢሳያስ ክርስትያናይ ኮይኑ ደይፍትሓዊ ስለ ዝኾነ ደኣ እምበር ክርስትያናይ ኮይኑ ኣይኮነን ንዓና ዝፀቕጠና ዘሎ፣ ደይፍትሓዊ ስለ ዝኾነ፣ ዓማፂ ስለ ዝኾነ እዩ። ስለዚ ብከምኡታት ንረኣዮ ማለት እዩ። ብሃይማኖትን ብገለና ንረኣዮ። ተስፋይ ንዓኻ ዕድል ክበካ። ኣራይ፣ ሰላም ሰላም፣ ከመይ ኣምሲኹም? ኣብቲ መጀመርያ ብሓቂ ፅቡቅ እቲ ኩነታት ብዛዕባ ማለት ብዛዕባ እቲ ናይ ፓለስጢንን ናይ እስራኤልን ታሪኻዊ ሰብ ዘይፈልጦ ብዙሕ ነገራት ኣሎ። እቲ ጽዮኒዝም እንታይ ማለት ምዃኑ ሰፊሕ ትምህርቲ እውን ዘድልዮ ጉዳይ እዩ። ደጊምካ እውን ክበሃል ዘለዎ መስለኒ። ካልእ ግዜ ብሓቂ ናይ ብሓቂ ዓሚቑ፣ ምክንያቱ ኣብ ዝሓለፈ እዋን ሓደ ብዛዕባኡ ክገልጽ ሰምዖ ነይረ፣ ብጣዕሚ ክስታይ ኮይኑ ማለት እዩ። እዚ መን እዩ? በረኸት ካሕሳይ ይመስለኒ። ይትንትን ነይሩ ብዛዕባኡ ከምኡታት ዝህቦ ዝነበረ ናይ ጽዮኒዝም እንታይ ማለት እዩ፣ እቲ ሓደ ከዓ እንታይ ማለት እዩ፣ ናይ ፖለቲካ ኣተሓሒዝካ እንታይ ዝኾነ። ስለዚ ንዓና ከም ኣፍልጦ ካብኡ ተረፈ ግን ጉዳይና ዳርጋ ዝረሳዕና ንመስል። ምክንያቱ ንሕና ካብኣቶም ዝኸፍእ ህይወት ኣለና፣ ካብኦም ዝኸፍእ ነገራት ኣለና። ብዛዕባኡ ኣይንዛረብ ከም ዘለኹ ግን ብዙሕ ግዜ ዝበልዕ ማለት እዩ። ኣብዚ ብዛዕባ ናይ ብርጌድ ንሓመዱ ዝብል ኣዘራርባታት ኣብኡ ክመፅእ፣ ኤርትራውያን ፀገም ኣለና። ብርግፅ ፀገም ኣለና። ምክንያቱ ኢሳያስ ዕድለኛ እዩ፣ ናይ ብሓቂ ዕድለኛ እዩ። ኣብ ክወድቀሉ ዝቐርበሉ እዋናት ሰብ ይጥርነፍ፣ መበተኒ ንሰርሕ። እንታይ ከምፅኤ ባይቶ ምስ ክንደይ ገልጠምጠሙ ክንደይ መሰናኸላት ሰጊሩ፣ ማለት ካብ ምሕዝነት ናብ ኪዳን፣ ካብ ኪዳን እቲ ባይቶ ሰጊሩ፣ ኣብ ባይቶ ዝነበረሉ ሰባት ዘይተለወጡ ክሳብ ሕጂ ኣለዉ። መጋበርያን መሳርሒ ናይ ኢትዮጵያ እዩ ዝብሉ ዝነበሩ ሰባት ንምንታይ ዕላማ ኣለዎም ኣይርዳእንን ኣነ። ፅልኢ ምስ ተጋሩ፣ ፅልኢ ምስ ኢትዮጵያ እንተልዮም ንዖም ምልከት። ብዝኾነ ግን ዕላማ ኩሎም ክኾን ብዕላማ ከዓኒ ነቲ ስርዓት እዚ ንምልጋስ፣ ነቲ ስርዓት እዚ ንምጥፋእ ግን ኣብ ዝኾነ ቦታ ኮይንካ ትገር። ኢሳያስ ዘዝበሎ ግን ኣብ ኣጀንዱ ቅድሚኡ ዝሓየለ ምንቅስቃስ ውድባት ኤርትራ ኣብ ሱዳን ኣብ ዝነበራሉ፣ እስላማውያን እየን፣ ጅሃዳውያን እየን ኣብ ዝበለሉ ኩሉ ሰብ ናብኡ የድህብ ነይሩ። ከምኡ ዓይነት ይጣቕዑ ነይሩ ማለት እዩ። ከምኡ ከይበሃል ከዓ ከይዛረቡ ስቁል ኣብ ኢትዮጵያ ምስ ሰገርካ መሳርሒ መጋበርያ ናይ ወያነ፣ ሕጂ ዘረባ ቁርብ ሕውስ ኣቢልዮ። ብዝኾነ ግን እዚ ኩሉ ሰንከልከል ሰጊሩ ባይቶ እቲ ዝሓየለ ዓብዪ ነይሩ። ኩለን ውድባት እዩ፣ ኩሎም ጠርኒፎም። ሕጂ ባዕሎም እቶም ናይ ውድባት ዝነበሩ ፀገማቶም ኩነታቶም ኣብ ክንዲ ዝመሃሩ ኣይተማህሩሉን። ግን እቲ ናይ ተቃውሞ ከድህበሉ ድሓን ኣብቲ ናይ ተቃውሞ ግን ኣብ ኢትዮጵያ ወያነ ዝሰርሖ እዩ፣ ወያነ ዝጠውዮ እዩ፣ ናይ ወያነ መጋበርያ እዩ፣ እዚታት ዘለኣለም ነይሩ። ኣብኡ ዝዓበዩ ምስኡ እዞም ናይ መንእሰያት ምንቅስቃስ መንእሰያት ነይሩ። እቲ ናይ ስምረት፣ ስምረት ንርእሱ ከይፀገማት ነይርዎ ባዕሉ ሰሪሕዎ። ግን ብደንበ ተቃውሞ እንተኮይኑ ግን ብሓደ ወገን ተፀግዒ እዩ፣ ናይ ሓደ ወገን ናይ ሓደ ኣካል እዩ። ቀፂሉ ኣብዚ ናይዚ ሕጂ ይኣክል ከዓ መፅዩ። ይኣክል ኣብ ዝመፀሉ ከዓ ዓው ኢሎም ኣዳዕዲዖም ካብ ሓደ ወገን እዮም መፂኦም፣ ካብ ሓደ ኣውራጃ እዩ ፀኒሑ ከዓ፣ ካብ ሓደ ኣውራጃ እኳ ዘይኮነ ካብ ሓደ ዩኒቨርሲቲ ዝተምሃሩ እዮም። ኣስመራ ሓንቲ ዩኒቨርሲቲ እያ ነይራ፣ ኣበይ ክመሃሩ ክእሉ እሞኒ? እዚ ኩሉ ከይዱ መቸም ኢሳያስ ዓብ ፅፋር ዝሰደሉ፣ ዋላ እቶም ኣብ ደንበ ተቃውሞ ዘለዉ ባእታታት እውን ናይ ብሓቂ ናቱ መሳርሒ እውን ዝሰርሕሉ ዓብ ስራሕ ይሰርሓሉ ከም ዘሎ ኮይኑ ይረኣየኒ ማለት እዩ። ኣብዚ ናይዚ ሕጂ ከዓ ምክንያቱ ኣብዚ ናይ ይኣክል ኢሳያስ ኢሳያሳዊ ኢትዮጵያውነቱ ኣፀቢቑ ኣረጋጊፁ ኣርእዩና ከሎ ብተደምረናል ዝጀመሮ 20 ዓመት ባድመ እንተዘይተመሊሳ፣ ባድመ እንተዘይተሓንፂፁ ዝኾነ ይኹን ናይ ሰላምን፣ ናይ ሰላም ሲትረፍ ሃገራዊ ኣገልግሎት ደው ኣይብልን እዩ። ልምዓትን ህንፃን ዝበሃል የለን። ቅዋም ምትግባር የለን። ብዛዕባ እሱራት ኣይትዛረቡ። ዶብና እንዳሃለወ ዝጥቀመሉ ዝነበረ እሱ ምስ መፀ ግን ናይ ዶብ ኣገዳስነት የብሉን። ጌም ኦቨር ወያነ ናብ ወያነ ኢሉ ኩናት ኣብ ዝጀመረሉ ከዓ ሕታ ኣብ ኢትዮጵያ ዝነበሩ ኣባላት ናይቲ ኪዳን ኣባላት ኣብ ባይቶ ዝነበሩ ከይተረፈ ብኢንዳይረክት ምስ ሰራዊትና ኮይኑ ገሊኦም ከዓ ምስ ሰራዊትና ኢሎም ማለት እዩ። ምስኦም ዝነበሩ ተኣሲሮም ተሓጉሾም ክስሕቁ ዝረኣዩ ሰባት ርኤ ሓዚነ ከዓ ከም ሰብ ካብ ተስፋይ ንላዕሊ ዝያዳ ዝፈልጥዎም፣ ካብ ተስፋይ ንላዕሊ ምስኦም ዝያዳ ዝነበሩ ሰባት ኣብ ኢድ ፀላኢ ዝወደቐ መቓልስትኻ ዝነበረ ከምኡ ክትርኢ ከለኻ ብጣዕሚ እዩ ዘሕዝን። ሕጂ ከዓ ኣብ ልቡ ሃሪሙ ብዛዕባ ዶብ ኣይግድስን፣ ኤርትራ ዝበሃል እኮ የላን፣ ቁጠባ የለን፣ ዓቕሚ የለን፣ ሓይሊ ባሕሪ። ተስፋይ ተፍቂድካለይ። እቲ ኣርእስቲ ሒዝካዮ እንተ ደኣ ኣለኻ ኮንካሲ፣ ብፍላይ እታ ሓጂ ኣቕሪብዋ ዘሎ ተረዲእኒ ኣሎ። ስለምንታይ ኢኻ ደኣ? እወ፣ ምኽንያቱ እቲ ካልእ ትንትኖ ዘለኻ ምስቲ ርእስቲ ደተኣሳስር የብሉን። ኖ፣ ኖ፣ ደሓን ክኣስሮ እየ፣ ክኣስሮ እየ። ኖ፣ ፕሊዝ፣ መታን እቲ ግዜ ክንከስብ እዚኣ ናይ መጨረሻ። ኖ፣ ኖ፣ ሕራይ፣ ወዲአ፣ ወዲአ፣ እዚኣ መወዳእኹ ነይረ፣ ኣብ መንጎ ትኣትውስ መወዳእኹ ነይረ፣ ደሓን እዚኣ ወዲአ ነይረ። ጥራሕ ከሕፅራ እየ ሕጂ። እታ ናይ ኢሳያስ ዘምፅኦ፣ ኢሳያስ ብዛዕባ ኤርትራን ህዝቢ ኤርትራን ንምጥፋእ ኣዳዕዲዑ ሰሪሑ ስራሐይ ወዲአ ኣብ ዝበለሉ ሓይሊ ባሕሪ ናይ ኢትዮጵያ ክምርቕን ከመርቕን ንኣብይ መራሒና ኢኻ ኢልዎ ኣብ ፈረንሳ ከይዱ ፈሪሙ ሓይሊ ባሕሪ ናይ ኤርትራ ኣዳኺሙ ፋሕ ዘበለሉ እዋን ንሕና ኣብ ክንዲ ሽዑ ንጎዪ እዚ ዝበልክዎ ኮይኑ ሕጂ ኸዓ ኣወል ስዒድ ምስ መፀ ነዚ መንእሰይ ደሙ ፍሊሕዎ። መንደላይ፣ ስዒርናዮም ኣንበርኪኽናዮም ኢና፣ ሕጂ ናብዚ ከዓ ዓዲ ኣትዉ ሒዞምኩም ክመፅእ እየ ምስ በለ መንእሰይ ተላዒሉ ማለት እዩ። ተላዒሉ ነዚ ገይሩ፣ ነዚ ከምዚ ዝገበረ ሕጂ ናይ ኣግኣዝያን እዮም፣ ናይ ተጋሩ እዮም፣ ሕዋስ ኣሎም፣ ሕዋስ ኣብ ኩሉ ሕዋስ ክህሉ ይኽእል እዩ። ዘይተዛረቡ እቲ ካልእ እውን ኣለዉ እኮ ሕማም ዘለዎም፣ ሃይማኖታዊ ሕማም ዘለዎም፣ ክርስትና ድዩ ምስልምና፣ ኣውራጃዊ ድዩ እንታይ ድዩ፣ እንተዘይኮነ ግን ንእስላማዊ ምንቅስቃስ ክብል ከሎ እኮ ማሕበር እስላም ተኣኪቡ ዝሃቦ ሓላፍነት እኮ የለ ብሃገር ደረጃ። ናይ ውድባት ኣውራጃ ዝብሉ ድሕር ኮይኖም እኳ ናይ ኣውራጃ ዝሃቦም ሓላፍነት ዋላ ሓደ የለን። ውድባት ድሕር ኮይነን ኣብዚ ብሕጊ ቆይመን ኣይኮና፣ ውድባት ኢና ስለ ዝበላ፣ ዴሞክራሲያዊ ውድብ እየ ዝኣምን፣ ዕልመናዊ እየ ዝኣምን ስለ ዝበለ ዕልመናዊ ስራሕ ይሰርሕ ኣሎ ድዩ? ባዕሉ ስለ ከም ኤርትራዊ ትቕበሎ። ሕጂ ነዚኣቶም ነዞም ናይ መንእሰያት ከዓ ናይ ሓደ ወገን እዮም ከም ዝፍንፈኑ ጌርካ ምዝራብ እንድዒ መፍተቱ ተዓዊትሉ ኢሳያስ ጥራሕ ክብል ደሊ። የቐንየለይ። ካብዚ ተወፃና ግን እቲ ዝሓሸን እቲ ዝበለፀን ኮይኑ ይረኣየኒ። ተዘይኮነ ግን ኣብ ቃልሲ ከሲርናስ እንደገና ነዞም ዝተስኡ ከዓ ምጉዳእን ምብዳልን እንተኮይኑ ዕንወት ጥራሕ እዩ። እዚኣቶም ግን ተስፋይ፣ ካብ ሓደ ወገን እያ ትብል ዘረባ ኣይመፀትን። ዝተፈላለዩ ብዙሓት ተሓዋወሱ ኣተሓሳስባ ዘለዎም ፍሉያት ኣለዉ እያ ነይራ ካብ መጀመርያ። ኣይኮነ፣ እብል ኣለኹ እኮ፣ እብል ኣለኹ እኮ ኣነ እቲ ሕውስዋስ ኣብዚኣ ሓንቲ ነገር ክርዳእ። መጀመርያ ቀዳማይ ነገር ሓንቲ ኣብ ኣዘራርባ ቁሩብቲ ኣነ ክዛረብ ከለኹ ቁሩብ መስመራት ዘይሓዘ ዘራርባታት ኣለዎ። ንገለ ሰባት ከም ምሳሌ ብዛዕባ ውድባት ኩሉ ግዜ መን እዩ ብቀዳማይ ሓደ ወቂስኒ ማለት እዩ። ይኣክል ኣብ ዘሎ ክንዲ ተፍርስ ኣነ ንዘሎስ ክህሉ ኣለዎ እዩ ዝብል፣ ባይቶ ክህሉ ኣለዎ ጠጠው ኢለ ዝፀናሕኩ እየ። እንተዘይሰሪሑ ግን ኣይሰርሐን ክብል ምባል ክብል ግን ቅኑዕ እዩ። ውድባት ከማን ኣይሰርሓን ስለ ዘይሰርሓ እየን እኮ ዝብል ዘለኹ እምበር፣ ሕጂ ናብዚ ከዓኒ ናብዚ ዝብል ዘለኹ እንታይ እዩ፣ ናይ ሓደ ወገን ኣሎ እኮ ዘረባታት ኣሎ እንዲ ሕጂ ዋላ ኣይሰማዕኹምን ኣብዚ ናይ ጀርመን ዝቐነየ ዕግርግራት ዋላ ገና ክሳብ ከም ሓደ ወገን ናይ ሓደ ወገን እዮም በዚሖሞ ናይ ሓደ ኣቢሎሞ ዝብል ዘረባታት ኣሎ። እዞም ሕውስዋስ ዝበሃሉ ዘለዉ ከዓ ኣለዉ፣ ክፀሪ እዩ ግን እዚኦም ብኤርትራውነት። ስለዚ ክፀሪ ምዃኑ ግን ክንኣምን ክንክእል ኣለና። ስለዚ እዚአ ክብል ደልየ እታ ብናተይ መረዳእታ ሰብ ክርድኦ ዝኽእል ዘለዎ። እንተዘይኮነ ግን ብሓንሳብ ኢና ክንጠፍእ፣ ሬሳና ኹን ኣይ ሬሳና ስኹን ዋላ እቲ ዓድና Thank you ተስፋይ። ኩሉማ ወዲኤ ኢልካ ክትዓፁ መሊስካ ትቕፅል ኣለኻ። ሶሪ። መንግስተኣብ ኣስመሮም ኡስታዝና፣ تفضل። ሃሎ ሃሎ፣ መርሓባ ኣሚን፣ ከመይ ኣለኹም? ከመይ ኣለኹም? ተማም ተማም። ስማዕ ዘሎ። ኦኬ፣ ኣነ ብወገነይ ሲ በቲ ባሻይ ዝበላ ዝሃባ መግለፂ ሲ ክዕፆ ዝኽእል እዩ። እዚ ብዙሕ ግዜ ከዓ ተዘራሪብናሉ ኢና ማለት እዩ። እቲ ምንቅስቃስ ናይ ብሪገድ ንሓመዱ ናይ ህዝቢ ምንቅስቃስ እዩ። ናይ ሓደ ፖለቲካዊ ውድብ ፕሮግራም ሒዙ መሪሕነት ገይሩ ብቕዋም ተማእዚዙ ዝኸይድ ኣይኮነን ማለት እዩ። ናይ ህዝቢ ምንቅስቃስ እዩ። ናይ ህዝቢ ምንቅስቃስ ክንብል ከለና ከዓ ኩሉ እቲ ኣብ ህዝቢ ዘሎ ፅቡቕ ይኹን ሕማቕ ነገር ኣለዎ ማለት እዩ። ኣግኣዝያን ኣብኡ ኣሎ፣ ንሕና ተጋሩ ኢና ዝብል ኣብኡ ኣሎ፣ ኣውራጃ ኢና ዝብል ኣብኡ ኣሎ፣ ብዛዕባ ሃገር ዝዛረብ ኣብኡ ኣሎ፣ ኩሉ ዓይነት ኣሎ ማለት እዩ። ግን ነዚ መንእሰይ እዚ ዘበገሶ ከምቲ ክበሃል ዝፀንሐ ማለት እዩ፣ እቲ ስርዓት ኣብቲ ህዝቢ ዝፍፅሞ ዘሎ ግፍዕታት ዘሕደሮ መረረ፣ ብኡ ምኽንያት ተሰዲዱ ናብዚ መፂኡስ ደድሕሪኡ መፂኡ ከዓ ኣብዚ ፌስቲቫላት ገይሩ፣ ከምዚ ክበሃል ዝፀንሐ መንደላይ ወዘተ እናበለ ክዛረብ ምስ ረኣየ ተሲኡ ማለት እዩ። እሳ እያ ተሲኣቶ። ተሲኡ በቃ እዚኦም ዝገብርዎ ክንቃወም ኣለና። ካልእ ኣይነበረትን፣ ተኣሳስሮም ኣይነበረትን ኣብ ውሽጦም ማለት እዩ። ስለዚ እቲ ብህዝባዊ ግንባር ዝግበር ፌስቲቫላት ከፍሽል ላዕልን ታሕትን ክብል ርኢናዮ ማለት እዩ። ሕጂ ኣብ መንጎ እዚ ኩሉ ህዝቢ እዚ ገሊኡ ንእስላም ዝፀርፍ፣ ገሊኡ ንሕና ትግራዎት ኢና ዝብል፣ ገሊኡ ንሕና ሃገራውያን ኢና ዝብል ኩሉ ዓይነት ዘረባታት ነይሩ ማለት እዩ። ናይ ሓደ ወሲድካስ ብሪገድ ሓመዱ ከምዚ ኢሉ ኢልካ ክትዛረብ ኣይትኽእልን ኢኻ። እታ ህዝባዊ ናዕቢ ጥራይ እያ ተድልየና ንዓና። እታ ንሶም ዘልዓልዋ ህዝባዊ ናዕቢ ንጉዳይና ኣብ ዝለዓለ ደረጃ ደፊኣቶ፣ ዓለም ብዛዕባና ከም ዝዛረብ ገይራቶ፣ እቶም ንነብረሎም ዘለና ሃገራት እውን እቲ ፀገምና ኣትሊስት ክርድእዎ ፈቲኖም ተቃውሞ ከም ዘሎ እውን ክርእዩ ጀሚሮም ማለት እዩ። ሕጂ ዘምፅእ ፖለቲካ ውድባት እዩ እምበር እቲ ህዝባዊ ምንቅስቃስ ኣይኮነን። እቲ ፖለቲካዊ ውድባት በጋ ነዚ ባይታ እዚ ተጠቒሙ ነቲ ቃልሲ ክመርሖ፣ ሓደ ኮይኑ ክመርሖ፣ ናብ ዝለዓለ ደረጃ ክደፍኦ ኢሉ ክፅዕር ኣለዎ ማለት እዩ። ንሳቶም ከዓ ካብቲ ዝገብርዎ ጉድለታት እናተኣረሙ፣ ጌጋታቶም እናኣረሙ፣ ፅቡቕ ነገራት ከዓ እናዕበዩ ከዓ ክቕፅሉ ክንገብሮም እንተኽኢልና ከዓ ዝበለፀ ማለት እዩ። እምበር እቲ ስምዒት ከማን ከምኡ ኢሉ ንዘለኣለም ክቕፅል ኣይኽእልን እዩ ማለት እዩ። ስለዚ ኣብ መወዳእታ ከይዶም ኣብ ውድብ ዝኾነ ፖለቲካዊ ምንቅስቃስ ክኣትዉ ክኽእሉ ኣለዎም። እቲ ቃልስና እውን ንውሽጢ ኤርትራ ክኣቱ ኣለዎ። ኣብ ውሽጢ ኤርትራ እውን ከምኡ ዝኣመሰለ ተቃውሞታት ክጅምር ኣለዎ። ስለዚ ከመይ ጌርና ኢና ነዚ ሕጂ ንቕድሚት ንደፍኦ? ነቲ ኣሉታታቱ እናኣለና፣ ነቲ ኣወንታታቱ ከዓ እናተባባዕና፣ ከመይ ጌርና ተሓባቢርና ኣብ ኤርትራ ለውጢ ነምፅእ እዩ ክኸውን ዘለዎ። ስለዚ ገለ ሰባት ብዝዛረብዎ ክንከይድ የብልናን ማለት እዩ። ፍሉጥ እዩ። ኣለዉ ገለ ገለ ሰባት ኣንፃር እስላም ዝዛረቡ ማለት እዩ። ኣለዉ ገሊኦም ንሕና ተጋሩ ኢና ክብሉ ዝውዕሉ ኣለዉ ማለት እዩ። ኤርትራውያን ኣይኮንናን፣ ኤርትራ ኣይንፈልጥን ዝብሉ ኣለዉ ኣብ ውሽጡ። እቲ ስርዓት እውን ኣብ ውሽጢ እቲ ምንቅስቃስ ክህሉ ከም ዝኽእል ኣይንስሓቶ ማለት እዩ። ሓንሳእ ኣግኣዝያን መሲሉ ክሰርሕ እዩ፣ ሓንሳእ EPDP መሲሉ ክሰርሕ እዩ፣ ሓንሳእ ተሓኤ መሲሉ፣ ሓንሳእ እከለ መሲሉ ክሰርሕ እዩ። ከዓ ኣብ ውሽጢ ይፈልጥ እዩ ከዓ እቲ ስርዓት ከመይ ከም ዝበታትኖን ከምዚ ዝኣመሰለ ተቃውሞታት። ስለዚ ንሕና እናኣረምናን እናደገፍናን እንድሕር ከድና ኩላህና ናብኡ ገፅና ክንመፅእ ኢና። ናይ ሓደ ሸነኽ ጌርና ኣይንርኣዮ ነዚ ምንቅስቃስ እዚ። ከይዱ ከይዱ ነቲ ስርዓት ዝቃወም ምንቅስቃስ ስለ ዝኾነ ነቲ ኣወንታታቱ እናደገፍና ነቲ ኣሉታታቱ ከዓ እዚ ጌጋ ኣለካ ኢልና እናኣረምና ናብ ዝለዓለ ደረጃ ገፅና እንተደፋእናዮ እዩ ዘጣረንፈና እምበር ብዛዕባ ውልቀ ሰባት ዝብልዎ ዘረባታት እንድሕር ኣምፂእኻ እሞ ዘራኽብ ከማን የብሉን ማለት እዩ። ድሓር ጎዲፉ እዩ ፀኒሑ ከዓ ብኣግኣዝያን ዶ ብትግራይ ትስዕር፣ ትግራይ ትዕወት ገለመለ ዝብል ብዙሕ ምንቅስቃሳት ቅድሚ ብሪገድ ንሓመዱስ ፀኒሑ እዩ ማለት እዩ። ኤርትራ ትበሃል ሃገር የላን ዝብሉ ነይሮም፣ በብኣውራጃ ንጠርነፍ ዝብሉ ነይሮም። ስለዚ ኣብ ከምዚ ዝኣመሰለ ኩነታት ዝተወልደ ምንቅስቃስ ስለ ዝኾነ ብኡታት ክፅሎ ወይ ከዓ ካብኡታት ገለ ገንፊሉ ዝወፅእ ዘረባታት ክንሰምዕ ሲ ናይ ግድን እዩ፣ እሱ ከሰንብደና የብሉን ንምባል እየ። ወዲአ ኣለኹ። ኦኬ፣ ቴንክ ዩ ኡስታዝ መንግስተኣብ። تفضل أستاذ حسن. ኦኬ፣ ሕጂ እኮ ብዙሕ ተባሂሉ እዩ። ከምኡ ኢና ነሴቲ ክብሎ ዝደለኹ ባሻይ ኩሉ ዛሪብዎ። ግና ቁሩብ ቁሩብ ከምዚ ዝብሎ ዘሎ ሓው ወዲ ስመሮም ቁሩብ ትዕዝብቲ ኣለና ኣነ። ስለምንታይ እዚ ብሪጌድ ንሓመዱ እንታይ እዩ? ህዝባዊ ናዕቢ እወ። እንታይ ዕላምኡ? ንኢሳያስ ሕርቃኑ ኣብ ልዕሊ ኢሳያስ እቲ መጀመርታ ጀመረሉ ከዓ ከመይ ጌርካ እቲ ፌስቲቫላቱ ጠጠው ተብለሉ ከምኡ ኢሉ ጀሚሩ ማለት እዩ። እንዳቐፀለ ከይዱ ማለት እዩ። ሕጂ እቲ ዝበሃል ዘሎስ ህዝባዊ ናዕቢ ስለ ዝኾነ ኩሉ ኣለዎ። ንኣንድነት ዝኣምን፣ ንትግራይ ዝኣምን፣ ንገለ ዝኣምን፣ ንኣጋእዝያን ዝኣምን፣ ፀረ እስላማዊ ሓይሊ ዝኣምን ኩሉ ዝተኣከበ እዩ። ስለዚ ህዝባዊ ናዕቢ ስለ ዝኾነ ናቹራል እዩ፣ ከምኡ ክኸውን ኣለዎ ኣበሃህላ እዩ። እቲ ቀንዲ ንዕኡ ዝኣርዮ ከዓ እንታይ እዩ? እቲ ውድባት እዩ። ከመይ ገይሩ እሱ እቲ ብውሳኔታት ዝወፅእ። ስለዚ ኣነ ዝኾነ ቅርፂ ውድብ ይኹን ወላ ህዝባዊ ናዕቢ እንተደኣ ዕላማ ክህልዎ ኣለዎ ባህላ እየ። እቲ ዕላማኡ ንኢሳያስ ጥራሕ ንምልጋስ እንተኾይኑ እሞ በዲል ናይ ኢሳያስ ኮይኑ እዚ እኩብ እዚ ክኸውን እንተደኣ ኮይኑ እንታይ እቲ ፍልልያት? እንታይ እቲ ዝፍልልያት? ብከምዚ ዓይነት ምሽሙሽ ኣተሓሳስባ ጌርካ ንኢሳያስ ኣውዲቕካ እሞ ናቶም ዝፈርዩ ሰባት ናትካ ኣብኡ ኣብ ላዕሊ ቢልካ ንህዝቢ መሪዝካ ብከምዚ ክትመፅእ ከለካ ካብቲ ዝነበረ ናይ ዲክታቶር ዝኸፍአ እዩ ዝመፅእ እዚ። ስለዚ እዚ ስለ ዝኾነ ብንፁሩ ኣነ በንፃሩ እኳ ደኣ ካብዚ ወዲ ስመሮም ዝብሎ ዘሎ እቶም ኣብዚ ዝውዕሉ ዝነበሩ ዝዛረቡ ዝነበሩ እቶም መርሕነት ገለ ክዛረቡ ከለዉ ነዚታት ይነግፍዎ እዮም። ግና ብዕሊ ይውፃእ ብገለታት እንዳበልካ ምጥፍኦም እዩ ነይሩ። እሱ እዩ። ሕጂ ኣብዚ በርሚንግሃም ዝረኣኽዎ እዩ፣ ዝረኣናዮ ዝሰማዕናዮ ኣብቲ እኩብ ናቶም እንታይ እቲ ናይ ካልእ ሓይሊ ወላ ሒዝካ ምምፃእ ንኤርትራ ምውላእ ብኸመይ ዓይነት እዩ ይግለጽ ነይሩ? ተዳ ሓደ ሓይሊ መፂኡ ደቂ ኣምሓራ ናተ እያ ኢሉ ተሒዙ ሕራይ ሓዛ፣ ንመንደፈራ ሕራይ ሓዛ፣ ንስመራ ኸ ናተ እያ ተኢሉ ሕራይ ሓዛ። ግን ኣብ መጨረሽኡ ምስ ደልደልካ ባዕልኻ ኸዓ ኣንታ ዘኪርናያ እዛ ኣስመራ ናህና፣ እዛ ኣስመራ እኮ ናህና እያ ንብሎ ኢልካ ብጣቕዒት ዝኸይድ ዝነበረ እዩ። ብሚእታት ዘለዎ መንእሰያት እዚኦም ከምዚ ዓይነት እዚኦም ህዝባዊ ናዕቢ ቀፂርካ ክትከይድ ትኾንካ እሞ ስለምንታይ እቲ ካልእ ሓይሊ ዘይመፆም ክትብል ከለኻ ጥራሕ ብሃይማኖት መልክዕ ኣይኮነን። ሓደ ዕስሪት ናይቲ ህዝቢ ክርስትያን ክኾኑ ይክእሉ እዮም። ንሳቶም ብዙሓት ኣብ ደገ ኣለዉ። ሕራይ ከምዚ ምንቅስቃስ ንሃገሮም ፈትዮም ክነቕሉ እንከለዉ ፅቡቅ እዩ። ግን ኣነ ትግርኛ እየ ዝዛረብ፣ ትግራዋይ እየ። ኣነ ምስ ሓይሊ ኮይነ ክኣቱ እየ። ኣነ ኣግኣዝያን እየ ኢሉ ኣብ ሓደ ተጠርኒፉ ክኸይድ ከሎ ጥራሕ እንዳጣቓዕካ ክትከይድ ተኾንካ፣ ስለዚ ገለ ኣይንበሎም፣ ሱቕ ጥራሕ ንበል እንተ ደኣ ኮይኑ እዚ ሽግር እዩ። ደሓን ቀስ ኢሎም ክመፁ እንዳኣሎም እንዳበልካ ምኻድ፣ እዚ እቲ ሱቕ ኢልካ ሃልኪ ናይ ገሊኦም ውድባት ኣሎ። ምእንቲ እዞም መንእሰያት ንክንከስቦም በሃልቲ ኮይኖም እታት ዓይነት የመኽንዩሎም እዩ። እዚ ግና ክኸይድ ኣይክእልን እዩ። እቲ ኣብ ህግደፍ ዘሎ መንእሰይ ኤርትራዊ እዩ። እሱ እውን ከተምፅኦ ኣለካ። እኳ ደኣ እሱስ ኣነፂሩ ኤርትራዊ እዩ። ኣንኳይ ንስኻ ኣብ ናይ ኤርትራ ዘይኣምን፣ ኣነ ኤርትራዊ ኮንኩን ትግራዋይ እንዳበለ፣ ኣነ ኣግኣዝያን እየ እንዳበለ፣ ብኸመይ ዓይነት በየናይ ፎርሙላ ኢኻ ክተነፃፅሮ? ስለዚ እዚ ስለ ዝኾነ ሲ ንጠንቀቐሉ በሃላ እየ። እቶም መንእሰያት ብኸምዚ ዓይነት ከዓ ክኸስቡ ኢሎም ኣይሕሰቡ በሃላ እየ። ቴንክ ዩ። ቴንክ ዩ። ሽክራን ኡስታዝ ሓሰን። መምህር ዘሩ። የቐንየለይ፣ ኣሚኖ። ኩሎም እቶም ቅድመይ ክዛረቡ ዝጸንሑ ኣዕጋቢ ብዝኾነ መገዲ ኣቕሪቦምልና እዮም። ኣነ ንእሽተይ ጥራሕ እየ ክብል። እንታይ እዩ ሲ፣ ወለድና እንታይ ኢሎም? ብዕራይ ናብ ዘበለ የብል ዕርፊ ኣጽንዕ ኢሎም። ቃልስና ህዝብና ሓራ ምውፃእ፣ ልኡላውነትን ቀጻልነትን ሃገርና ምርግጋጽ፣ ምስፋን ሰላም ምስ ከባቢና እዩ። ካብዚ ወፃኢ እቃለስ ኣለኹ ዝብል ንሃገር ኣሕሊፍካ ምሃብ እዩ በሃላ እያ። ካብዚ ብምብጋስ ወይ ስለ ዝኾነ ከዓ ከይንቕበሎ ጥራሕ ዘይኮነስ ፖለቲካሊ ክንቃለሶ ዘለና እዩ። ንብርጌድ ንሓመዱ እንደገና ቃልሱ ኣብ ዘነፅረሉ ምሕጋዙ በሃላ እየ። ንድግፎ፣ ቃልሱ እናነፀረ ክኸይድ ንሕግዞ፣ ካብኡ ዝወፁ በዚ ክጥቀስ ዝፀንሐ ምኽንያታት እንተልዮም ንቃለሶም። ካሊእ ምርጫ የለን። ንቃለሶም ፖለቲካሊ ንቃለሶም ኣብ ብረታዊ ጎንፂ ስለ ዘየለና። ስለዝኾነ እቲ ናሕና ከምኡ ክንብል እንከለና ብኺኖ ሃይማኖታት፣ ብኺኖ ቀቢላውነታት፣ ብኺኖ ወገንነታት ኢና ንዛረብ ዘለና። እዛ ሃገር እዚኣ ናይዚ ኩሉ እምነታት፣ ሕብረተሰባት ሓንቲ ሃገር ህዝቢ ተቓሊሱ ነፃ ከም ዘውፅኣ ንሕና እውን እንተኾነ ሓንቲ ሃገርና ብኸምኡ ክትቅፅል እዩ እቲ ቃልስና። ስለዝኾነ ኣንፃር እዚአን እንተ ደኣ ኮይዱ እዘን ዘቐመጥኮን ሰለስተ ነጥብታት ኣብ ብርጌድ ንሓመዱ ይሃሉ ይኹን ኣብ ካሊእ ይሃሉ ይኹን ክንቃለሶ ናይ ግድን እዩ። ምኽንያቱ ነዚታት እንተዘይተቓሊስና እታ ንብህጋ ህዝባዊት ዴሞክራሲያዊት ፍትሓዊት ሃገር ክንሰርሓ ኣይክንበቃን ኢና። ስለዚ ኣብ መዛዘሚ እንታይ እየ ክብል፣ ከምቲ ኩሉ ክሳዕ ሕጂ ካብ ሰውራ ኤርትራ ትሒዙ እዚ ተቃውሞ ካብ ዝጅምር እውን ክንደይ ዓመታት፣ ዓሰርታት ዓመታት ኣትሒዙ ዝኸደ ዘሎ በብግዚኡ መልክዕን ኣገባብን እናቀየረ ይኸይድ ስለ ዘሎ ካብተን ቀንዲ መትከላት ከነዕውተን እንደሊ ወፃኢ ዝኾነ ምቅላሱ ጥራሕ እዩ እየ ዝብል። የቐንየለይ። Thank you፣ የቐንየልና መምህር። ኦኬ፣ ኡስታዝ ጎይትኦም። መርሓባ እንደገና ደምሲኹም ምዃን ብሓደ ኢና ምሲና። ኣነ ብዛ ሓው ሓጂ ኣደም ኖ፣ ኖ። ነቲ ርእሲ ከምፅእ ከይትኸውን ኢለ። ንኣርግ ኣለና። ሕጂ እምበር ቀፂልና። ተስፋይ፣ ተስፋይ ወላ ዘርኡ? ሓሰን፣ ሓሰን፣ ሓሰን። ሓሰን። እዘይ ኢድ ዓሚልኒ ሓሰን። ሓሰን ክብል እዩ ደልዩ፣ ግዲ የብልካ። ዘርኦም፣ ዘርኦም ከይኮን። ኣብቲ ዝበሎ እንታይ እየ ክብል ደልየ ጥራይ፣ ኦፍ ኮርስ፣ ንኩሉ ዝተባህለ ሰሚዐዮ እየ ክብል ኣይደፍርን። ስለምንታይ ኦን ኤንድ ኦፍ ሓንሳእ ትወፅእ ሓንሳእ ትኣቱ ገለ እዩ። ግን ኣብ በርሚንግሃም ኣብቲ ኮንፈረንስ ነይረ፣ ኣብቲ ቀዳማይ ነይረ፣ ኣብዚ ዳሕራይ ከዓ ውዒለ። እዚ ክበሃል ዝፀንሐ ብሓወይ ሓሰን ኣብ በርሚንግሃም ኣይተባህለን ምበልኩ። ግን እንድሕሪ ኣድላ ዝሰምዖ ህልዩ፣ ኦፍ ኮርስ፣ I give in። ኣይሰማዕክዎን። ኣብ በርሚንግሃም ጥራይ ዘይኮነ፣ ኣብ ብሪጌድ ንሓመዱ ዝግበር ኣብ ዓዲ እንግሊዝ፣ I think ዝሐሸ ዝበሃል ከኣ እዩ። ክንጅምር እንከለና ኣብቲ ፕላን A ኣለኹ። እቲ ፕላን B፣ ፕላን A ኣይምተዓወተን ፕላን B እንተዘይህሉ፣ ኣብቲ ፕላን A ከኣ፣ ኩለን ውድባት ትሽዓተ ምስ ሲቪክ ኦርጋናይዜሽንስ ወሲኽካ፣ እቶም ፖለቲካውያን ፖለቲካ ይስርሑ፣ ንሕና ወተሃደራት ኢና ኢሎምና፣ ክሳብ ሎሚ ከኣ ብኣኣ ከዱ ኣለዉ። ንሕና ዝበልና፣ ዋላ ኣነ ዝበልኩዋሲ፣ ኣብዚ ሰላማዊ ሰልፊ ናይ እስራኤል ዝገበርናዮ፣ እቲ ኤምባሲ ምቕባል፣ ኤግዛምፕል፣ ንኣብነት ክትኮነኒ፣ እቲ ኤምባሲ ናይ እስራኤል ደብዳበ ኣይቅበለኩምን እየ ምስ በለ፣ ሰኣበ፣ ኦይ፣ ጽርግያ ንዕጸዎ፣ በጥ ንበል፣ ኣብዚ ማኪና ከምዘይትሓልፍ፣ ኬንዚንግተን ማኪና ከምዘይትሓልፍ ንግበራ ኢሎም። ደሓር ኣነ ዓው ኢለ በቲ ድሕሪት ነይረ፣ ኖ፣ ምስ ፖሊስ እንግሊዝ ጽልኢ ይብልና፣ ምስ እስራኤል ኤምባሲ ጽልኢ የብልና፣ ንሕና ጉዳይና ነቲ ኣብ እስራኤል ዝወርድ ዘሎ ኩነታት ክኣልይዎን ክርእይዎን ኢና፣ መልእኽትና ከዓ ኣብፂሕና ኣለና እንተበልኩ፣ ሆይ፣ ከምታ ን30 ዓመት ዳውን ዳውን ኢሎም ንገዝኦም ዝኸዱ ዝነበሩ ከምኣ ክገብሩና ደልዮም፣ ግደፍ፣ ኣይትስምዕዎም ዝበሉ መንእሰያት ጫውጫው ምስ በሉ ኢግኖር ገይሮምኒ። ሕልፍ ኢለ ውሽጢ ኣብቲ ቅድሚት ማይክሮፎን ሒዛ ዝነበረት ካብቲ ኣድሚኒስትሬሽን ናቶም ሓንቲ ጓል ኣንስተይቲ ሕሹኽ ምስ በልኩዋ፣ በቲ ማይክሮፎን ገይራ ድሕሪ 2 ደቂቕ ናብቲ ኤምባሲ መልእኽትና ኣብፂሕና ኢና፣ ሕጂ ከዓ ዳውኒንግ ስትሪት ኢና ክንከይድ፣ ክንምርሽ ኢና፣ ኣብዚ ጉዳይና ወዲእና ኢና እንተበለት፣ ብጣቕዒትን ብእልልታን ግደፎ። እቲ ዝሓሰብዎ ቀይሮም ሓንቲ ምስ ፖሊስ ከይተባኣስና ከይተጓነፅና ንዳውኒንግ ስትሪት ከድና። ስለዚ ይሰምዑ እዮም። ሓንቲ ኣብ ውሽጦም እንተሊኻ ንኩሉ ዋላ እንተዘይበልካ ክትኣልዮም ትኽእል ኢኻ። ክልተ ኤቭሪቲንግ ንስኻ ዝበልካዮ ጥራይ ይገብሩ እዮም ኣይኮንኩን ዘስምዕ ዘለኹ፣ ግን you play a role። ካልኣይ እቲ ፕላን A ዝበሎ ብሳላኹም እዩ ተዓዊቱ፣ ካብ ጎንፅን ካብ ባእስን ደኺምና ድሒንና እናበሉ እዚ ዘይብልዎ ባርኾትን ናእዳን እዮም ዝህቡ። እንደገና ኣብዚ ዝገበሮ ጉባኤ by the way ኣብቲ ውድባት ዝበልኩኹም ብሩህ መጻኢ ኣለዉ። We know በዓል ብርሃነ እዚ ተፈታዊ መን እዮም ዝብልዎ ተፈታዊ ውፉይ፣ በዓል ውፉይ እንታይ ይብሉ ነይሮም ቀደም ንፈልጥ ኢና። ንክወርድ ኣብቲ ውሽጢ ብሩህ መጻኢ ዝተጓነፎም ጎንፂ ምውራድ ኣብዩ ንፈልጥ ኢና። ኣብ መወዳእትኡ ግን ኣውሪዶሞ። እንደገና በዓል እዚ ዕኽኽ ዝኾነ ዘረብኡ ዮሃንስ ዝብልዎ ኣብ ሆላንድ ንብርጌድ ንሓመዱ ኣነ ተስኤ ኣነ ዝመርሓ ዝብል ኩትረትማ ኣብ ልዕሊኡ ዝወርድ ዘሎ ዘይምቕባል ክሳብ ኤርትራ ሓዊ እንተኣተዋ ከማን ኣይግድሰንን እዩ ኣብ ምባል ክብል ሰሚዕና ኣብዚ ቅንያት እዚ። ሕጂ መዓት ዘይጥርኑፍ ክፉእ ዝኾነ ኣበሃህልኦም ይኹን ወላ ዕልኦም እውን ትጠርጥሮም ኣብቲ ውሽጡ ከም ዘለዉ ፍሉጥ እዩ። ግን ከዓ ንኩሎም ኣብ ሓደ ዘንቢል ከተእትዎም ፀገም እዩ። ዋላ እዞም ፈልሲ ዝበሃሉ ከም ውድብ ብድሕሪኦም መን ኣለዉ? በዓል ገብረ ህይወት እዮም ኣንድነትን ገለን ዝብሉ ብድሕሪኦም ኣለዉ ኢልካ ትጥምቶም እምበር እቶም ምሳና ዝውዕሉ has nothing to do ምስቲ በዓል ገብረ ህይወት ታሽሙ ዝገብሮ። ግን ኣብቲ ውድብ ስለ ዘለዉ መሪሖም ኣበይ ክወስድዎም እዮም ትብል ምስኦም ምስ በዓል ገብረ ህይወት ከዓ ንቃለስ ኣለና ማለት እዩ ኣብቲ ውሽጦም ኮይንና። ቢኮዝ እዚ እውን ቅኑዕን ዘይቅኑዕን ምዃኑ ክንዛረብ ዕድል ንረክብ ኣለና። እዛ ኩሎም ኣብ ሓደ ምእታው ግን ብፍላይ ኣብዚ ዓዲ እንግሊዝ ዘለዉ ዋላ እኳ ኣወዳድብኦም ኣመፃፅኦም ክሳብ ሕጂ እውን ኣበይ ከም ዘለዉ ንፍለጥ እምበር ክንድቲ ንሓስቦ ከዓ ኣይኮነን እቲ ዓቕምታት ናይቲ ውድብ ዝበሃል ከማን እቶም ውልቀ ሰባት ተዘይኮይኑ ብውድብ ደረጃ ክሳብ ኣነ ብሓደ እዋን በዓል ናፅነት ነብዕል እንተበልኩስ ካብ ብሩህ መፃኢ ኖ ናፅነት የብላን ኤርትራ ኣይነብዕልና ኢሎምኒ። ስቲል ንህግደፍ እግሩ ክንቅጥፍቶ ብሓደ ንኸይድ ኣለና። ግን ከዓ ፅባሕ ናፅነት ኤርትራ ኣየብዕልኒ ኢሉ ንሱ ክስዕረኒ ከምዘይክእል ተኣማሚነ ኸይድ ይኣኽለና ንሕልኩም። ግን ከም ሓበሬታ እንተኮይኑ ማለት እየ። ጥዑም ምሸት። ያ ኣነ ቁሩብ ኣብዚ ተስፋይ ክበካ እየ፣ በስ ቁሩብ ገለ ኮመንትታት ኣለዋኒ። ሓደ ከም መረጋገፂ ኮይና ትቐርብ ኣንተ ወይ እውን ኡስታዝ ወዲ ኣስመሮም ዝበላ ኣላ። ድሕሪ እቲ ውግእ ናይ ኢትዮጵያ ሲ መን እዩ ሽሙ እዚ ገጣማይ ኣወል ስዒድ ንሱ ዘለዎ እሞ ከዓኒ ኣብ ኤምባሲታት ሓያል ዝኾነ ፌስታታት ንክግበር ተዓዊትና ኢሎም ከዕገርግሩ ኣብ ዝጀመሩሉ ቁጥዐ ናይቲ መንእሰይ ትብል ኣላ ሓንቲ። ካልኣይቲ ድማኒ እቲ መንእሰይ ኣዝዩ ተበዲሉ ብዙሕ ዝመረሮ እዩ ነይሩ። ካብ ምረትን ካብ ምሒር ስቅያት ተላዒሉ ነዚ ስርዓት እዚ ንክኣሊ ትብል ኣላ። ግን ኣነ ፍልይ ዝበለ ርእይቶ እዩ ዘለኒ ኣብዚ ጉዳይ እዚ። ወላ እውን ሕጂ ባዕልኻ ጎይትኦም እውን ክተናኽፎ ጸኒሕካ፣ ገለ ካብቶም ናይ ፈልሲ፣ ገለ ካብቶም ብሩህ መጻኢ ብብዙሕ ቁጽሪ ዝተለዓሉ፣ ነቲ ዝተኻየደ ናዕቢ ናይ መንእሰያት ዝያዳ ዓብዪ ተራ ዝነበሮም ንሳቶም እዮም። በጋ ቅድሚኡ ዝነበረ ኩነታት ከ እንታይ እዩ ኢልና ክንርኢ ተገሊጹ ነይሩ እዩ፣ ተተንኪፉ። ኣብቲ ግዜ ውግእ ናይ ትግራይ ዝነበረሉ እዋን ኩሎም እቶም ትግራይ ትዕወት፣ ኣነ ሓሰን ዝበሎ መረጋገፂ የብለይን፣ ግን እቲ ፍሉጥ ደራፋይ ሽሙ ሃቡኒ፣ ኣልምሂም ሽሙ ይዝክሮን ሕጂ፣ ንሱ እታ ዘረባ ክብላ ግን ሰሚዐ እየ ኣነ። ኣብ ሊቓ ተገይሩሉ ገለ መለታት ክዛረብ እንከሎ ንሱ ኪሮስ እንታይ ይብል? ወላ ሓንቲ፣ ንሕና ጥራይ ዓድና የእትዉና፣ ምስኦም ንኸይድ፣ ብሰንዓፈ ክንሓልፍ፣ ሰንዓፈ ናትና እዩ ተኢሎምና፣ እወ ናትኩም ንብሎም። መንደፈራ ናትና እዩ ተኢሎምና፣ እወ ናትኩም ንብሎም። እዚ እንተኢሎምና፣ እወ ናትኩም ንብሎም። ዳሕራይ ግን ኣብ መጨረሻ ዓድና ምስ ኣተና፣ ኖ፣ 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 ተጋጊና እምበር ኣስመራ እኮ ናትና እያ፣ መንደፈራ ናትና እያ፣ እንታይ ሽሙ ናትና እያ እናበልና ሽዑ እቲ ናትና ንመልስ። ዘረባ ቆልዑት እዩ እዚ፣ ከላም ፋዲ። እስኻ ብሓይሊ ናቶም ተጎርቢትካ ኣቲኻ ዓዲ ስኒ እሞ ኸኣ ኣብ ትሕቲ ቁጽጽሮም ኮንካ ድላዮም ኣብ ዝገብሩሉ እዋን ሽዑ ተጋጊና ኢና ነይርና እሞ ዓድና እዚ መሬትና እዩ ሰንዓፈና እያ ክትብል ዝብል ዘረባስ ካብ ዓቢ ስነ ጥበባዊ ክወጽእ ከማን ብጣዕሚ ደሕዝን እዩ። ግን እዚ ስነ ጥበባዊ እዚ ክሳብ ክንደይ ጽልዋ ኣለዎ? ጎይትኦም እንድዒ ኣነ ኣይሰማዕክዎን ኢልካ፣ ሓሰን ከኣኒ ሰሚዐ ኢሉ እዩ ተዛሪቡ። ኣብ መንኩሞ ሰሚዑ መን ኣይሰምዐን ብዘየገድስ፣ እቶም መንእሰያት ግን ብኪሮስ ዝተጸለዉ ምዃኖም ርጉጽ እዩ። እዚ ዓይነት ኣተሓሳስባ ኣብ ሓንጎሎም ኣቐሚጦም ዝተበገሱ ግን ብኣልማማ ይብል ኣለኹን ኣነ። ጌጋ እውን ተረድኦን ከይህሉ ማለት እዩ። ካልኣይ፣ እቲ ውግእ ኣብ ኢትዮጵያ ዝነበረ ተኻይዱ፣ እቲ ውግእ ተወዲኡ፣ ብስዕረት ናይ ወያነ ተወዲኡ። ሻዕብያ ተዓዊትናሎም ዝብል እሕትፋላት ንክገብር ከኣኒ ከምቲ ዝተባህለ ብኣወል ስዒድ ድዩ ብገለ ድዩ ኣብ ኩሉ ኤምባሲታቱ ኣብ ልዕሊ ወያነ እቲ ቀንዲ ጸላኢና ኢሉ ንነዊሕ ዓመታት ንህዝቢ ኤርትራ ከረድኦ ዝጸንሐ ኣብ ልዕሊ ወያነ ተዓዊትና ኢሉ ሓፍላታት ክገብር ጀሚሩ። ኣነ ምናልባት ኣብ ገለ ገለ መንእሰያት ናይቶም ዝጠፍኡ ኣሕዋቶም ኣብ ዘየድሊ ውግእ ኣእትዩ ኣኾስቲርዎም ሲ ሕጂ ተዓዊተ ኢሉ ከዓ ከምዚ ክገብር ዝብል ንጹህ ዝኾነ መንፈስ ዝነበሮም ክህልዉ ይኽእሉ እዮም። ግን ብዝበዝሐ ቁጽሪ ግን ወያነ ተዓዊታ ደም ኣንቢዕዎም መጺኡ ሕጂ ክስዕስዕ ድዩ ዝብል ከኣኒ መርገጽ ዝነበሮም ኣዝዮም ብዙሓት እዮም። ናዕቢ ናይ መንእሰያት፣ በደል ናይ መንእሰያት ተባሂሉ ዝግለጽ ነገር፣ መንእሰያት እዚኣቶም ኣብዚ 2022 ድዩ ተረዲእዎም ተበዲሎም ምንባሮም? ስቅያት ኣብ ልዕሊኦም ዝወረደ፣ ኣብ ልዕሊ ህዝቦም፣ ዓዶም ኣብ ሓደጋ ዝወረደ፣ እቲ ሂባ ኢሳያስ ኣፍ ልቡ እናወቕዐ፣ ድላይካ ክትገብር ኣፍቂደልካ ኣለኹ ክብል እንከሎ ዶ ገለ ዶ ገለ ዶ ገለ ዶ፣ እዚ ኩሉ እዚ ሕጂ ኣብዚ መጨረሻ ድዩ ተረዲእዎም? ስለምንታይ ደኣ እሞ ቅድሚኡ እቲ ናዕብታት እቲ ዘይተራእየ? እቲ ውግእ ክካየድ እንከሎ ምስ ትግራይ ወየ ደኣኒ ትግራይ ክትዕወት እያ፣ ሒዛትና ኣስመራ ክትኣቱ እያ ዝብል ዕግበታት ስለ ዝነበሮም መብዛሕቶም ብኣንጻሩ እቲ ዝግምትዎን ዝጽበይዎን ዝነበሩ ከይተዓወተ ምስ ተረፈ ኣብ መጨረሻ ግን ኣብ ነቲ ፌስታታት ኣብ ምብልሻውን ንዕኡ ከመይ ጌርካ ጠጠው ተብሎ ዘንቀዱ ምዃኖም ከኣኒ ክርዳኣና ኣለዎ። ብጻይ ሓው ዮሃንስ ኣብታ ዝጸሓፍካያ ጽሕፍቲ ኣብዚ ኣነ ራዳዳ እየ ምሳኻ። ፊ ሓደ ክልተ ሰባት ዝዛረብዎ ኣብ ሚድያ ንዕኡ ኣብ ግምት ከነእትዎ የብልናን። ንሳቶም ኣይውክልዎን እዮም ነቲ ብርጌድ ንሓመዱ ትብል ዓይነት ኣዘራርባ እዚኣ ብዙሕ እያ ትደጋገም። እሞ ንስለ ሓቂ ዘይንዛረብ ያ ጀምዓ። ሽሙ ሃቡኒ እቲ ብኻራ ገይሩ ንሓደ ኤርትራዊ ዝሃረመ። ሽዋ ሕጂ ኣብቲ ምጅማዕ ናይ ዋዜማ። ዋዜማ። ዋዜማ ኩሉ ዝብሎን ዝገብሮን ዝነበረ ካብ ኩላህና ሕቡእ ኣይኮነን። እዞም ብውልቀ ዝዛረቡ ኢልኩም ትዝክርዎም ሓደ ካብኣቶም እቲ ዝኸፍአ ዘረባ ጥራይ ዘይኮነ ታህዲዳት፣ ካብ ታህዲድ ሓሊፉ እውን ብተግባር ንሓደ ኤርትራዊ ኣስላማይ ብኻራ ገይሩ ቆትሎ ፈቲኑ ተኣሲሩ። ሕጂ ከም ውልቀ ሰብ እስኪ ክንሪኦ እንተ ደኣ ኮይንና ብዘየገድስ ብርጌድ ንሓመዱ ብደረጃ ግሎባል ብርጌድ ንሓመዱ ነዚ ሰብ እዚ ክንከላኸለሉን ከነዋፅኣሉን ክንገብረሉን ኣለና ኢሉ ማዕረ መግለፂ ከውፅእ እንከሎ እንታይ ትርጉም እዩ ክትብሉ ነዚ? ንሓደ በደለኛ፣ ንሓደ ገበን ዝፈጸመ ሰብ፣ ንሓደ ንህዝቢ ኤርትራ ነንሕድሕዱ ክበላላዕ፣ ይሂባ ኣስላም ክነጥፍኦም ኢና እባ፣ ይሂባ እዞም መታሕትን ገለመለን ደናቁር ዘይረብሑ ሰባት እዮም። እቲ ኣድገ በቕሊ ኣብ ከበሳ ዘሎ ካብቲ ምሁር ፈላጥ ዝበሃል ናታቶም ዝሓሸ እናበለ ድላይ ዝዕንድርን ዝዛረብን እሞ ከዓ ኣብ ታህዲድን ኣብ ምፍልላይን ጥራይ ዘይኮነስ ክሳብ እውን ስጉምቲ ናይ ብኻራ ጌርካ ሰብ ምቕታል ደረጃ በፂሑ ተታሒዙ ዘሎ ነዚ ክከላኸሉ ክእሉ። ዋዜማ ማለት ንሕና ኢና፣ ብርጌድ ንሓመዱ፣ ብርጌድ ንሓመዱ ማለት ከዓ ዋዜማ ማለት እዩ ክበሃል እንከሎ። እዋኒ ናይ ህዝባዊ ምንቅስቃስ ስለ ዝኾነ ኩሉ ዝኣከበ እዩ፣ ኩሉ ይኮነን ኣኪቡ። ዝዝከሩ ዘለዉ ይሂ ፈልሲ ኣሎ፣ ብሩህ መጻኢ ኣሎ፣ ይሂ ገለ ኣሎ ተባሂሎም ዝዝከሩ ዘሎ ካልእ የብልናን ድዩ ደኣ ጎኒ፣ ኤርትራዊ ዝኾነ ጎኒ የብልናን? መን ኣሎ ካብኦም? ደቂ መታሕት ኣሎ? ከምቲ ነቲ ርእስቲ ኣቕሪብዎ ዘሎ ሓጂ ኣደም ኣብ ኩሉ እቲ ንሪኦ ምንቅስቃሳት ኣስላም ክንደይ ዝኣክል ፐርሰንተጅ ኣለዉ ኣብዚ ምንቅስቃስ እዚ? እዚ ኩሉ እዚታት ኣብ ግምት ኣእቲና ንሕና ንባዕሉ እታ ክርስትያን ትብል ከማን ብዙሕ ኣነ ኣይድግፋን። ከምቲ ኣቐዲሙ ዝተባህለ ገለ ኣካል ካብ ክርስትያን እዮም ተባሂሉ ክግለጽ ይመርጽ። ምኽንያቱ ግሁድ ዝኾነ ናይ ኣውራጃ ናይ ኣከለጉዛይ ዶ ናይ ሰራየ ዝበሃል ከዓኒ ብዙሕ ነገራት ንሰምዖን ንሪኦን ኣሎ። ስለዚ ብዙሕ ሓቅታት ኣብ ቅድሜና ጎሊሁ እናተረኣየ ከሎ ስኒ ከነጸባብቆ ኣይንፈትን። እቲ ጉዳይ ናይ መንእሰያት ምንቅስቃስ እዩ። ልክዕ ኣብዚ ዳላስ ዝተገብረ እዚ ሕጂ እዚ ሎምቅነ ምትእኽኻብ ክሳብ 1000 ሰብ ዝኸውን ተሳቲፍዎ ዝበሃል ዘሎ ተደይተጋግየ ዳላስ ኣብኡ ንባዕሉ እቲ ካፕተን ፍሉጥ እዩ። ካፕተን ወላ እውን ቅድሚ ሕጂ ፍሉጥ እዩ። ንሱ ናብቲ ጎኒ ናይ ትግራይ ኣብቲ ጆኖሳይድ ተፈፂሙ ዶ ህዝቢ ትግራይ ኣብ ልዕሊኡ በደል ፍፀም ኣሎ እናበለ ብዙሕ ጎስጓስን ገለን ዝገብር ዝነበረ ኣብዛ እዋን እዚኣ ምስዚ ብርጌድ ንሓመዱ ብፍልይ ዝበለ ኣገባብ ኤርትራዊ ዝኾነ ቃልሲ ምኳኑ እዚ ነካይዶ ዘለና ዝኾነ ይኹን ምትእስሳር የብሉን ምስ ትግራይ ድዩ ብፍላይ ምስ ሕዋሕት ዝብል ዓይነት መርገፅ ወሲዱ ዝተዛረቦ ነገራት ነይሩ። ብቐጥታ መምህር ሰሎሙን ምስ ቴዲ ፕረስ ኮይኖም ሓያል መጥቃዕቲ ኣብ ልዕሊኡ ክገብሩ ጀሚሮም። መልሲ ናቶም ኢሉ ከዓኒ ላይቭ ወፂኻ ዝሰደዶ ሰሚዕናዮ። ንባዕሉ ንሶም እቶም ንብርጌድ ንሓመዱ ዋናታት ኢና ኢሎም ከካይድዎ ዝፀንሑ ንሶም ንባዕሎም ሕጂ እውን ትግራይ ትድግፉ ኣለኩም ወይ ናይ ትግራይ ክኸውን ኣለዎ ዝዓይነቱ ከዓኒ ገሊኦም ከዓ ኖ ኤርትራዊ። ኣነ ብምሉኡ ብኣልማማ ነቲ መንእሰይ ክወቅስ ኣይደልን። ግን መንእሰይ ቅድሚ ሕጂ ብተደጋጋሚ ዝብላ ከካብ ገዝኡ ወፂኡ ወይ ካብ እንዳ ሻሂ ተኣኻኺቡ የላ ሸብሮ ንግበር ኢሉ ኣይወፅእን። ነቲ ሸብሮ ዝህንድስን ዘዳልውን ዝሰርዕን ኣካል ክህሉ ኣለዎ። መን እዩ ነዚ ክገብር ፀኒሑ ንብርጌድ ንሓመዱ ክኣሊ ዝፀንሐ እንተ ደኣ ኢልና ከዓኒ እዞም ዝገለፅናዮም ብሩህ መጻኢ ዶ ወላ ፈልሲ ዶ ወላ ገለ ኩላቶም እዚኣቶም ከዓኒ ንትግራይ ትዕወት ኢሎም ተዓጢቖም ዝነበሩ እዮም። ስለዚ እዩ ድማኒ እቲ ወላ ኣስላማይ ክስታናይ ኢለ ክገልፆ ኣይደልን፣ ኩሉ ሕብረተሰብ ኤርትራ ክሳተፎ ኣይከኣለን እናበልኩ ዕድል ናባኻ ካልኣይ ተስፋይ። ኦኬ፣ ድሓን፣ መቸም ክሕፅሮ ክፍትን እንድየ። እንታይ እዩ፣ ሓደ እቲ ናይ ጎይትኦም እየ ዘኪረ ኣነ እቲ ኢደ ሓፍ ዘበለኒ፣ ምክንያቱ እቲ ናይ ስምዒት ዘለዎም፣ ብናህርን ብሓርቆን ጥራሕ ዝርእይዎ ኣብዚ ናይ ሽቱትጋርት ዝነበረሉ ውሑዳት ዓበይቲ ኢና ነርና። ሽዑ ኣነ ኣብቲ፣ ኣብ ምእላይ ዝነበረሉ፣ ነድሪ እዩ ነይሩ። መን ኢኻ? እንታይ ክትገብር መፂኻ? ዝብል ግን መሰረት ደኣኻዮም ዝርድኡ፣ እንታይ እሞ ክንገብር? ስለ ዝተጎዳእናን ስለ ዝሰንበድናን እቶም ኣብ ዘለዉ ከዓ መብዝሕትኦም ናቶም ኮይኖም ስለ ዝፀንሑ እቲ ከባቢ ከዓ ናቶም ሴሚናር ስለ ዝነበረ ጥራሕ ማለት እዩ። ኣብ መወዳእቱ ግን ተረዳዲእና፣ ፅቡቕ፣ ምስማዕ ዘይሰምዑ ኣለዉ፣ ኩሎም ኣይኮኑን። እቲ ባህርያት ስለምንታይ ከማን ሕቶ ዘምፅኣልካ ነገር ኣሎ። ኣብኡ ብዙሕ ትንተናታት ክኣቱ ክሳብ ኣይኮንኩን። እዚኣ እቲ ከም ብሂል ኣብዚ ከዓ ተራኺብካ ትዘራረብ፣ ተራኺብና ንዘራረብ ኣለና። ተራኺብና፣ እቲ ዝነበረ ጉዕዞታት፣ ኤርትራውያን ምዃኖም ንኤርትራ ክቃለሱ፣ እቲ ምረት፣ እቲ ሕሰም፣ እቲ ግፍዒ፣ እቲ ኣጽናቲ ጉጅለ ስለ ዝተዓወተ፣ ካብ ሓንጎሎምን ካብ ውሽጦምን ክወፀሉ ስለ ዘይከኣለ፣ ብፍላይ ኣብዚ 2 ዓመት ከዓ ዝያዳ ዘሕመሞም ኩናት ኣብ ትግራይ ዘይኣተወ ካብ ገዛ ዝተሰጒጉስ ኣዴኦም፣ ስድራ ቤቶም ካብ ገዛ ተሰጒጎም ካብ ገዛ ወፂኦም ሰሚዖም። እዚ ሕማም ነይሩ። ብጣዕሚ ረሲኖም። ናይ ብዙሓት ስድራ ቤት እንዳበኸዩ ዝዛረቡ። ስለዚ፣ ደጋፊ ናይቲ ስርዓት ዝኾነ ይኹን ምልክታት፣ ብዛዕባ ከምዚ ዝበሎ ናፅነት ናይ ምብዓል እቲኦም ካልእ ሕማም ዘለዎም እዮም። ስጋዕ ከምዚ ነይሮም ማለት እዩ። እዚ ክብል ደልየ። ሕጂ እቲ ብዛዕባ ናይ ፈልሲ ድሕር ኮይኑ፣ እወ፣ ሜድያ ሒዞም ፅቡቅ ኣለኹም። እዚ ዋላ ንዝኾነ ሰብ ዝብሎ እኮ እዩ። ጎዮም ኣብ ሜድያ ሒዞም፣ ከም መራሕቶም፣ ከም ወከልቶም ኮይኖም ዛሩ። ንዕኦም ግን፣ ዝበኣስዎም እዮም። ዋላ እቲ ውፉይ ንብርጌድ ንሓመዱስ ናብ TDF ከረክበ ኢሉ መን ስልጣን ሂብዎ? ሽዑ ሽዑ ዋላ እዚ ምስቲ ሕማቕ ዘረብኡ፣ ምስቲ ሕማቕ ሳያት ዘየለ እዚ፣ ጆን ብላክ መን ኢሉ እኳ? ናይ ብሩህ መጻኢ መራሒ ኢኻ እምበር ናይ ብርጌድ ንሓመዱ፣ ሓላፊ ይኾንካን። ኣብ ዝበለሉ እዋናት ነይሩ። ስምዒቶም ሕጂ እንታይ እዩ? ካብ ዘዝተኣከበ፣ ካብ ዘዝተላዕለ ማዕበል፣ ናቱ ወናኒ ኮንካ ናይ ምኻድን ካብኡ ሰባት ናይ ምውሳድን፣ ቅድሚ ሕጂ እውን ነይሩ እዩ። እዚኣቶም ከዓ ኣሪኦም ኣብኡ ከዓ ኣትዮም። እዚ ከዓ ከምቲ ፍኑ ማዕበል ስለ ዝኾነ፣ ኣብቲ ዝኸደ ከም ተሳተፍቲ ኮይኖም ናይ ሜድያ፣ ስለ ዝሓዙ ኣብኡ ተራእዮም። መራሕቶም ሓለፍቶም ግን ኣይኮኑን። ነብሶም ከርእዩ ከዓ ስለ ዘልዩ፣ በብቀስ እናበሉ ግን ይርድእዎን ይርእይዎን ኣለዉ። ኣብ ሜድያ ስለ ዘይወፁ ግን ዓቕምን ወይ ከዓኒ እቲ ንብሎ ዘለና ዘይብሉን ኮይኖም ኣይኮኑን። መዓት ኣለዉ ዓቕሚ ዘለዎም፣ መዓት ብዙሓት ኣለዉ። ኣብ ሜድያ ወፂኻ ዘይምዝራብ ግን ነቲ ስራሕ፣ ነቲ ቃልሲ ሕጂ ድዩ ተሰሚዕዎም ትብል ዘረባ እንተኮይና ግን ሕጂ ይኮነ ተሰሚዕዎም። 2016ን፣ 2000ን ቅድሚኡን ዝነበረን 12,000፣ 16,000 ዝነበረ ወፂኡ ዝነበረ መንእሰይ እኮ እዩ። መራሒ ግን ኣይረኸበን። እተን ዝነበራ ውድባት፣ ዝነበረ ምንቅስቃሳት ከኣልዮም ክመርሖም ኣይከኣለን። እሱ ስለ ዝኾነ መፅኡ እምበር መንእሰይ ጥራሕ ነይሩ። 16,000 ዝኾነ ዝነበረ፣ ክንድኡ ዶ ተኻይዱ ይፈልጥ እዩ። እዞም ኩሎም መንእሰያት ዝመፁ ነይሮም። ዝከረኒ ኣነ 2011 ናይ ጊሰን ፌስቲቫል ዝነበረሉ መንእሰያት ኮማንዶ ስዊስ፣ ናይ ስዊስ ኣትዮም፣ ክንደይ ነገር ገይሮም፣ ዋጋ ከፊሎም፣ ገሊኦም ወረቐቶም ተበላሽይዎም፣ ገለ ቁሊሕ ዝበሎ ሰብ ግን ኣይነበረን። ብምንቅስቃስ ደረጃ። ስለዚ ሲ ኣይነበሩን ኮይኖም ዘይኮኑስ እቲ ኣካይዳናን እቲ ህልውናናን ዝጎድኦ ነገር እዩ ክብል ደልየ። ካብዚ ንላዕሊ ብዙሕ ክስታይ ኣይኮነን። እቲ ዋና ነገር ግን፣ እቲ ዓቢ ነገር ግን፣ ነቲ ዘሎ ማዕበል፣ ነቲ ዘሎ ኩነታት፣ እንተ ከሰብናዮ እምበር እንተ ከሰርናዮስ ሕማቕ እዩ። ክንከስቦ ግን ይግብኣና። ምስኡ ኣቲኻ ምቅላስ፣ ምስኡ ምህላውካ፣ ካልእ መንነት ምትሓዝ፣ ካልእ መንነት ምግባር፣ ምስቶም መቃለሲ ቦታታት ኣብ ሱዳን እንተሃሊኻ፣ ሱዳን ብምስልምና መብዝሕትኡ ስለ ዝኣምን፣ ናይ እስላም ስለ ዝኾነ፣ እስላማይ ክብሉኻ ክትፈርሕ፣ በቲ ትኾንካ እቲ ክበሃል እንድሕር ኮይኑ፣ ብፍርሒ ዝኽየድ ጉዕዞ፣ ብፍርሒ ዝኽየድ ቃልሲ የለን። ዓቕሊ ጽበት ጭንቀት ከዓ ናይ ሰባት፣ ናይ ኪሮስ ዝተጠቕሰ ተኮይኑ፣ ዓቕሊ ጽበት ዝፈጠሮ ዘረባታት ጥራሕ ሓይሊ ይሃሉ እምበር፣ ስርዓት የልግሰልና ደኣ እምበር፣ ዘይኮይኑ ኤርትራውነቱ ዝኽሕድ፣ ኤርትራውነቱ እቶም ውሑዳት ዘለዉ ተኮይኖም ከዓ ክንሪኦ ዘለና ግን 500 ድዮም ዋላ 1000 ሰዓብቲ ተልዮሞም ሲ መዐቀኒ ናይ ህዝቢ ኤርትራ ኣይኮኑን። በዚ ከዓ ክርድኦ ይግባኣና ይብል። ካብዚ ንላዕሊ እኹ ክሳይ ከብል ሓንቲ ነገር ባ፣ እዛ ናይ ዋዜማ ትብል። ዋዜማ ኣስላማይ ስለ ዝኾነ ዘይኮነ ባኢስዎም ባዕሎም ብውልቀ ዘራኸቦም ባእሲ ስምዒታ ዘበሎ እምበር፣ እሱ እስላማይ ስለ ዝኾነ ንዑ ስለ ዘበለ ዘይኮነ። እዚኣ ምኽንያቱ ጉጅለ ህግደፍ ኣብዚ ዘለኹ ብሬድዮን ብገለን ብዙሕ ነገር ክሰርሕሉ ፈቲኖም እዮም። ከም ናቶም ገይሮም ከም ናይ ደጋፊ ጌርካ ስለ ዝኾነ ብእስላማይን ኣግኣዝያን ስለ ዝኾነን ክርስትያን ስለ ዝኾነን ጌርና ግን ክንሪኦን ክጥምቶን ክጥመት የብሉን። እቲ ካልእ ደሓን ካብ ንላዕሊ ብዙሕ ምዝራብ ብዙሕ ክሳይ ከው ዋዜማ ዲኻ ትካትዓሉ ዘለኻ ሕጂ? ናይ ዋዜማ እንተ ደኣ ኮይኑ ንሱ ኣይኮንኩን። ካብቲ ናቱ ሬኻ እንታይ መስለካ ሕጂ ቃል ሓንቲ ነገር ሕቶ ዘቕረብክዎ ኣነስ ገበነኛ እዩ ኢለ ብዘየገድስ ኣስላማይ ተኣሲሩ እኮ ኣሎ። ተኣሲሩ ግን ግሎባል ብርጌድ ንሓመዱ ዕላዊ መግለፂ ኣውፂኡ ናይ ዶኔት ምግባር ኣብ ጎኑ ጠጠው ክንብል ኣለና። ዋዜማ ማለት ብርጌድ ንሓመዱ እዩ፣ ብርጌድ ንሓመዱ ማለት ዋዜማ እዩ። በዚ ገበነኛ ሰብ እዚ ክሳብ ክንደይ ዓቢ እህቲማም ተዋሂብዎ መግለፂ ከይተረፈ ወፂኡ። እታ መግለፂ ብዝርእየኩም ነይረ ሓደ መዓልቲ። እዚ እቲ ድብሎ ዘለኹ ኣነ ያኒ እሱ ባዕሉ ፈልጥ እንታይ ጉዳዩ ብካልኡ ድዩ ተባኢሱ ወይ ዕቡድ ሃተፍተፍ ይብል ነይሩ። ከም ኣመሉ ከዓኒ ኣብ ምትህርራም በፂሑ። እዚ ብዘየገድስ ኣነ ደዛርበን ዘሎ ብርጌድ ንሓመዱ እሞ ከዓ ነብሱ ክጥርንፍ ጀሚሩ። ግሎባል ብርጌድ ንሓመዱ ተባሂሉ ኣብ ዝፅዋዓሉ ዝነበረ ግዜ መግለፂ ኣውፂኡ እሞ ከዓ ብኩሉ ዘለና ዓቕሚ ክንሕገዞ ኣለና፣ ዶኔት ክንገብረሉ ኣለና ተባሂሉ ዝወፀ ፅሑፍ እውን ኣሎ። ነዚ ኣነ ዝገበርኩ ኣሚኖ፣ ኣሚኖ፣ ሓንሳእ፣ ንሕና ንፈልጣ ዘለና ዋዜማ ኣንጻር ኣስላም ተቐሳቒሱ ኣስላማይ ኮይኑ ቀቲልዎ ማለት ኩሉ ክርስትያናይ ይውክል ወይ ኩሉ ክርስትያናይ ቀታላይ ማለት ኣይኮነን፣ ወይ ከምቲ እስላማይ እውን ከምኡ ማለት እዩ። ስለዚ ዋይ ንሓደ ኮልድ ብላድድ ንሰብ ክቐትል ዝሓሰበ ዋላ ብጓል ይኹን ዋላ ብገለ ይኹን ቅድሚኡ ዝገብሮ ዝነበረ ረቶሪክ ረስዖ ዲኹም? ነዞም ኣስላም ክነጥፍኦም ኢና፣ ነዞም ክሳይ ክነብሎም ኢና፣ ንስኹም ኣሕዋትና ኣይኮንኩምን፣ ኤርትራ ናህና እያ ክብል ከሎ እሱ እውን ሓደ ካብ ምቕታል ንላዕሊ ዝገብሮ ዝነበረ ምንቅስቃስ ሽዑ ዋላ ሓደ ክሳይ ዝገበሮ የለን። ግን ኣንዲፈንደብል ዝኾነ ዲፈንድ ክንገብር ኣይንኽእል። ተስፋይ እዚኣ ሕጂ ንዑ ዋዜማ ኣስላማይ ጸሊኡ ቀቲልዎስ ንኩሉ ክርስትያናይ ዝውክል መሲልካ ኣይኮነን። It doesn't mean anything. ዶክተር፣ ሓንቲ ደቂቕ ጥራሕ፣ ሓንቲ ደቂቕ ዶክተር። ኣይኮነን፣ ኖ፣ ኖ፣ ኣሚኖ፣ ሓንቲ ደቂቕ፣ ደሓን፣ ኖ፣ ኖ፣ ኩዲ፣ ወዲ ሓንቲ ቃል ጥራሕ። ተስፋይ፣ ተስፋይ፣ ዕድል ሂበካ ናትካ ወዲእካ፣ እሱ ኮመንት ብልዕልቲ ዘረባኻ ገይሩ ተወዲኡ። ካልኦት ብዙሓት ኢዶም ሓፍ ዘበሉ ኣለዉ። ዳዊት? መርሓባ፣ መርሓባ። ቴንክ ዩ ኣሚኖ። ቴንክ ዩ ኩልኩም ብጾት። ጽቡቕ መዓልቲ ውዒልና። ኣነሲ ብመጀመርያ ነገር ክዛረቦ ዝደሊ፣ ንሕና ኩላህና ህዝቢ ኤርትራ ብጎነጽ ተዓዊቱ ድሌቱ ረኺቡ እዩ። ኣብ ምንታይ ደኣ ተጣላቒዩ? ኣብ ፖለቲካ ክዕቅብ ኣይከኣለን ነቲ እንታይ ይበሃል። ስለዚ ሕጂ ንሕና እዚ ሓደ ከነነጽሮ ዘለና ነገር ኣሎ። ንሕና ብውግእ ዲና እንደገና ክንቃለስ ንደሊ ዘለናስ ወይስ ብፖለቲካ፣ ጽፉፍ ዝኾነ ፖለቲካ ሒዝና ኢና ነቲ ዘምጻናዮ ጀውረትና፣ ነቲ ዘምጻናዮ ነጻነትና ክንከላኸለሉን ክንዕቅቦን ንኽእል? እዚኣ ነፍሲ ወከፍና ክምልሳ ክኽእል ኣሎ። ኣብ ድሕሪኡ ኣብ ካልኣይ ንምምጻእ ኣብዚ ናይ ብርጌድ ንሓመዱ፣ ብርጌድ ንሓመዱ እዞም መንእሰያት እዚኣቶም ከምቲ ክጥቀስ ዝጸንሐ፣ ብዓዲ ይጠዓሞም፣ በዚ ከማን ኣይጠዓሞም፣ ናይ ግድነት ወለዶም፣ ወለዲ ደቅኹም ኣበይ ኣለዉ ተባሂሎም ተዋሪዶም፣ ኣብ ዓዲ ከማን ኣይጠዓሞም። ኣብዚ ምስ መጸ ከማን ኣይሓብሓብናዮምን። ኣይሓብሓብናዮምን። ንሕና በብዘለዎ እንታይ ይበሃላት፣ ኣብ ክንዲ ንሕብሕቦም ንሕና ፋሕ ኢልና ገዛ ስራ ንሰሓሓብ ንጸንሕ። ስለዚ ኣብዚ ሰዓት እዚ ድማ ኣብ ዝተፈላለየ ምንቅስቃሳት ተፈጢሩ ከዓኒ እቲ ዝተፋጠረ ምንቅስቃሳት ድማ ኩሉ እናፈሸለ ይኸይድ ጸኒሑ ማለት እዩ። ኣፍሽልካ ድማ ኩሉ ግዜ ዝኾነ ነገር ሕጂ ወላ ንሕና ከማን ኣይሰራሕናን፣ ገዳይም ተጋደልቲ ወላ እንታይ ይበሃል ዝኾንና ንሕና ከማን ኣይሰራሕናን። ሕጂ ኣነ እንታይ ንምምጻእ ይመስለኩም? ሕጂ ዝኾነ ነገር ሓደ እንታይ ይበሃል ክትገብር ጌጋኻ ወይ ከዓ ድኽመትካ ወይ ዓቕምኻ ክትመዝን ኣለካ ክትሕይል ተደኣ ደሊኻ። ንዕኡ መዚንካ እንድሕር ዘይትእመነሉ ኮንካ ሓንቲ ነገር እንታይ ይበሃል። ሕጂ ይርኢ ኣለኹ ዝተፈላለዩ ሰባት ይብለካ፣ ብርጌድ ንሓመዱ ስለ ዝበሉ ሲ በቃ ከም ዝተቓለሱ ኮይኑ ዝስምዖም ኣለዉ። ብሕልፊ እቶም ሲነር ተጋደልቲ ገለመለ ነበር። ብርጌድ ንሓመዱ ብርጌድ ንሓመዱ ውግእ ወተሃደር የብለካ ኣሎ። ወተሃደር ሲ ክውድኦ ይኽእል ዶ? ወተሃደር ኮይኑስ ክውድኦ ይኽእል ወይ ከዓ ኣለና ዲሕና ህዝቢ ኤርትራ ሲ እኹል ወተሃደር ንውግእ ዝኸውን ሲ ኣለዎ ድዩ? ዓቕሚ ኣለዎ ድዩ? እዚታት ክንምርምር ክንክእል ኣለና። ነዚ ተባሳጩ ዝብገስ ዘሎ መቐፀልታ ናይ ውፃዕ ህዝቢ ሓይሊ ብርጌድ ንሓመዱ ዝመንእሰይ እዚ ንዕኡ ከመይ ጌርካ ትሓቕፎ ናትካ ድኽመት እዩ። ከመይ ስለምንታይ ሓደ ጥርሙዝ ዝኾነ ፖለቲካዊ ሓይሊ ኣይፀንሐን። ሕጂ ሃገራዊ ሓይሊ ኣይፀንሐን። ነዚ ስለ ዘይፀንሐ እዚኣቶም ኣብ ካሊእ ክኣትዉ እሱ ስለ ዘይኮነ ከዓ ድማ ኩሎም ዞም ሕጂ ብርጌድ ዞም መን ኢኻ ትብሎም ዞም ብሩህ መፃኢ ይኹን ዋላ ገለ መለ ዝበሃል ዋላ ይኣክል ይኹን ዋላ ገለ ኩላቶም እዚኣቶም ከዓ ይጎይዎም ኣለዉ። ስለምንታይ መዕቆቢ ናይ ድኽመቶም ክገብሩ እቲ ድኽመቶም ክንዲ ተናሲሖም ንሕና እዝን እዝን ንጋጋ ኣለና ኢልካ እንታይ ይበሃል ኣብ ክንዲ ምምፃእ ሕጂ ንብርጌድ ሓመዱ በቃ ጉያ ጉያ እናልካ ንዓ ከምዚ ክንገብረካ ኢና ገለ በለ ኢልካ መሕብኢ ሰማያዊ ጨርቂ ተሸፊንካ እንታይ ይበሃል ምግባር እዚ ይኮነን ሃገራውነት። ንሃገራውነት ክንፀር ክኽእል ኣለዎ። ዋላ እዞም ሕጂ እንታይ ይበሃል ትጣበቁሉ ዘለኹም ብርጌድ ንሓመዱ ዝፀልኦ ሰብ የለን። ብሃይማኖት ዝምድቦ ሰብ የለን። እንታይ ይበሃል ብካሊእ እንታይ ይበሃል ዝገብሮ የለን። ግን እዚ ዕሸል ገና ዝተተኮሰ እዩ፣ ዝተናደደ እዩ። መቐፀልታ ናይ ውፁዕ እንታይ ይበሃል እዩ። ነዚ ሓይሊ እዚ ድማኒ ንሕና ብሕልፊ እዞም ገዳይም ተጋደልቲ ኣባና እዩ እቲ ድኽመት። ንሕና ሕጂ እዚ ኣተወ ካብ ንብል ንሕና ክንፈጥሮ ዝግባርና እስከ በጃኻትክን ተን ሃገራውያን ውድባት ክበሃላ ዋላ ክልተ ይኹና ዋላ ሓደ ይኹን እስከ ተበገሳ እስከ ኣበይ ኣለኹም ደቂስክን ኣብዚ ንርአ ንዚ ንሕና እንድሕር ሓደ ሃገራዊ ሓይሊ በተን ውድባትና በተን ፖለቲካዊ ውድባትና እንድሕር ክንሰርሕ ክኢልና ኩሉ እዚ ክጠፍእ እዩ። ስለዚ ኣብዚ እንተተኮርና ዝሓሸ ኣብዚ ዘይጠቅም ናይ ዋዜማ ናይ ገለመለታት ገለመለታት ይብልካ እዚ ዝበሃል ናይ ኣስላም ገለመለ ዝበሃል እዚታት ካብ ባህሊ እዩ ደጋሚ እዩ። ንሱ ኣብ ህዝቢ ኤርትራ ዘይነበረ ጉዳይ እዩ። ሕጂ በዓል ኢሳያስ በዓል ገለመለ ንሸቐጦም ዘምፅዎ እንተዘይኮይኑ ህዝቢ ኤርትራ ጥርኑፍ እዩ ቀደሙ ብሃይማኖት ተባኢሱ ኣይፈልጥን። ብዝኾነ እንታይ ይበሃል ስለዚ እዚታት ብተፈላለየ ኣብ ስግር ዶብ ከድካ ምሳኻትኩም ስትራቴጂካዊ ልፍንቲ ክንገብር ኢና እዚታት ኩሉ እዚ ዕሸላዊ ዝኾኑ ፖለቲካታት እዚ ናህና ድኽመት እዩ። ናህና ድኽመት እዩ። ሕጂ ኢድና ነልዕል ንበገስ ብሕልፊ እቶን ኣለዋ ዝበሃላ ሃገራውያን ፖለቲካዊ ውድባት ኣብዚ ሰዓት እዚ ደቂስክን ኣለኽን ተዘይተሲእክን ግን ከም ምዉታት ክንቆፀረክን ኢና እብለን ኣነ ከም ናተይ። ወዲኤ ኣሎ። Thank you, thank you ዳዊት። ኦኬ ባሻይ። ኦኬ ኣነ እንታይ ዝረኣየኒ ዘሎ እዞም ኣብዚ ዘለና ኩላህና ማለት ሲ ሬላቲቭሊ ምኩራት ኢና ኖ ሓደ ንሓደ ክምህሮ ክሳዕ ክንድዚ ዝመፅእ ዘሎ ኣይመስለንን። ምክንያቱ ዕድመ ናይ ቃልስና ነዊሕ እዩ፣ ከምኡ እውን ዕድሜና ከምኡ እንደገና እውን ዋላ ብደረጃ ኣፍልጦ እውን ዝተቀራረበ ነገራት ክኸውን ይኽእል እዩ። ገለገለ ነገራት ኣውትሻይን ዝገብር ክህሉ ይኽእል ይኸውን ብኢንዲቪዥዋል ደረጃ። ኣቨሬጅሊ ግን ዳርጋ ብገምገማዊ ኣዘራርባ ሲ ኣብ ሓደ መስመር ክንህሉ ንኽእል ሰባት ክንርዳእ ንኽእል ኣንቢብና ክንርዳእ ንኽእል ናይ ሃገርና ኹን ናይ ዞናና ኹን ናይ ዓለም ለኻዊ ኹን ብምሉእ ሲ ክንርዳእ ንኽእል ሰባት ኢና ኣብዚ ዘለና። እቲ ሽግር ክትግምግሞ ከለካ እንታይ እዩ መርገፂ ኢና ወሲድና ዘለና ሕጂ። ስለምንታይ መርገፂ ወሲድና? ባዕልና ንፈልጦ ማለት እዩ። ኣፀቢቕና ባዕልና ንፈልጦ። ሓደ ካብኡ ግን ምናልባት በዚ ጌርካ ተሰራሕካ ሲ ፎርማሊ ይሰልጠካ ድኾን ይኸውን ዝብል እዩ። እዚ ከዓ ክንደይ ግዜ ብተመክሮና ሓሊፍናዮ ኢና ማለት እዩ። ህዝባዊ ምንቅስቃስ ኢልና ከነልዕል ከለና ቅድሚ ሕጂ እውን ካብዚስ ክንዲ ዓሰርቲኡ እዩ ተገይሩ ማለት እዩ። ናይ በዓል ጀነቫ እዚ ኩሉ ሻዕ ንጠቕሶ ብኣሽሓት ተገብረ እዩ። ስለምንታይ እዩ ንሱ ተፈላጥነት ኣብዚ ዌስተርን ወርልድ ክረክብ ዘይከኣለ ኢና ንብል ሕጂ ሕቶ ከነምፅእ ኣለና። We have to question ነቲ ታሪክና ዝሓለፍናዮ ስለምንታይ እዚኦም ሽዑ ብጣዕሚ ዝበሰሉ ኣካላት እናመርሕዎ ከለዉ፣ ምኩራት እናመርሕዎ ከለዉ፣ እዚ ኩሉ ሆጭ ኢሉ ክኸይድ ከሎ ተቐባልነት ዘይረኸበ ስለ ዘይረኣይዎ እቶም ሜድያታት ናይ ምዕራባዊ ዓለም ድዩ ዋላ ከመይ እዩ ማለት እዩ? ስለምንታይ ግዲ ይገበሩሉን እዝኒ ይሃብዎን? ነዚ ግን ኣዝዮም ምኩራት ዘይኮኑ ኣካላት እናረኣናዮም ከለና ብብስጭት ዋላ ነቲ ታሪኽና ናይ ሰውራ ኤርትራ እውን ብምልኣት ዘይፈልጥዎ፣ ንሓንቲ ውድብ ተመክሮ ናይ ሓንቲ ውድብ ጥራይ ዝፈልጡ፣ ብቋንቋ ሓንቲ ውድብ ጥራይ ክዛረቡ ዝኽእሉ እንተዘከሩ ታሪኽ ማለት እዩ። ነዚኣቶም ግን ቀልጢፉ ተቐቢልዎም ሲ ኣብ ዓለም ከፍልጡና ዝኸኣሉ እዚኦም እዮም ኢልና ክንግምግም ከለና ኣነ it is too naive፣ ብጣዕሚ ገርሀኛታት ንኸውን ኣለና እየ። ኣብ ካልእ ኣጀንዳታት ክትገልፅ ከለና እንታይ ንብል ነርና? ነዚ ኩሉ ሕንፍሽፍሽ ዝፈጥርዎ ዘለዉ ናይ ሰውራና ኹን ናይ ሰውራ ፍልስጤም ኹን ወዘተረፈ ኩሉ ኣብ ኣፍሪቃ ብሓፈሻ ብምሉኡ እንታይ ንብል ነርና? እዘን ዓለም ለኻዊ ሓያላን መንግስታት ከምዚ ገይረን ይጭፍልቓና ኣለዋ ኢልና ኢና ነብርሆ ነርና ማለት እዩ። ክሳዕ ክንደይ ቀርቂሮምና ከም ዘለዉ ኣብ ኩለን ትካላትና ኣትዮም ናብተን ዓበይቲ ዝበሃላ ኣብ ዩሮፕያን ዩኒዮን ይኹን፣ I mean፣ ኣብ ኣፍሪካን ዩኒዮን ይኹን ኣብ እተን ንኣሽቱ ከም በዓል ኢጋድ፣ ኢኮዋስ ዓንተ ወይ ንጠቕሰን ነበርና። እዚኦም ኩለን ብደቡብ ዘለዋ ኾና ዋላ ገለ መለታት፣ ከምኡ ድማ ኣብ ዩናይትድ ኔሽን ብዓቢኡ ኣብዚ ከመይ ገይሮም ዝፃወቱልና ከም ዘለዉ፣ ንገበተ ርእሰ ማልነት ናቶም፣ ንገበተ ናሽናል ነቲ ሪሶርስስ፣ ማቴሪያል ሪሶርስስ ብምሉኡ ክረኽቡ ክብሉ ዝገብሩና ዘለዉ ክንጠቕሶ ፀኒሕና ማለት እዩ። ካብዚ ወፂእና ሕጂ ካልእ ንዑ ኣብ ግምት ብዘየእቱ መንገዲ ቁንጭል ኣቢልና የፍልጡና ኣለዉ ንብሎ። ስለምንታይ የፍልጡና ኣለዉ? ዋጭዋጭ ክብላ ክኢለን ሜድያታት ናይ ዌስተርን ሕጂ። ስለምንታይ እንድሕር ኢልና እንታይ ክሕብረና ዝኽእል ንሱ? The moment እቲ መርገፃት ናይ በዓል ኢሳያስ ኹን ገለመለታት ናብ በዓል ራሻ ላዕልን ታሕትን ክብል ምስ ጀመረ ንዓኣቶም ዓቢ ኣጀንዳ እዚ እዩ ንዕኦም። ስለዚ ነዚ ሕጂ ንኣሽቱ ዋላ ይንኣስ ግደፎ ዶ እዚኦም ብዙሓት መንእሰያት እዚኣቶም ሲ ዋላ ካብኦም ዝነኣሰ ደቂቕ እንተኾነ እውን ክድግፍዎ እዮም ሽዑ ላዕልን ታሕትን ዝብሉ። ምኽንያቱ መሀወኺ ምእንቲ ክኾኖም ማለት እዩ። መፃንሒ ክሳብ ኣብ ድብፃሕ ዝበፅሑ ክኾኖም። ካልኣይ ነገር እዚኣቶም የመሓይሹ ኣለዉ ዶ ይንፈዩ ኣለዉ ቅርፃ ገብሩ ኣለዉ ከምዚ ገብሩ ኣለዉ ንብል ኣለና። It is not the defining factor ናይ ዶኩመንቴሽን ኣይኮነን እዚ። እዚ እቲ ፎርማሊቲ እዩ። ውድባትና እኮ ኩለን እዚ ክበሃል ዘይከኣል ፅሩይ ፅፉፍን መደብ ዕዮታት እዩ ዘለዎን እኮ ፕሮግራማት እኮ እዩ ዘለዎን። ስለምንታይ ግን ኣብ ሓደ ክመፃ ኣይከኣላን? ናቱ ምኽንያት ኣሎ። ፀግዕታተን ኣገባብ ኣቀላልሰአን ብኻልእ ስለ ዝስነ ኣብ ሓደ ከምፀን ይኽእል የለን ማለት እዩ። ፎካስ ናተን እቲ ኣገባብ ጉዕዞን መደያይቦ ስካላ ዝጥቀማሉ ንክዕወታ ስለ ፋሕ ብትን ዝኣትዎ እዩ ማለት እዩ። እዚ እቲ ምስጢር ክንፈልጦ ዘለና ማለት እዩ። እንተዘይኮይኑ ግን ብቅርፀን ጥራይ ወሲድና ዋ ቤላ ኮይኑ እዚ ኢልና ነቲ ዝንበብ ጥራይ ርኢና መፅሓፋውያን ጥራይ ክንከውን እንድሕር ኮይንና ቡክሽ ኮንካ ትተርፍ ማለት እዩ። መፅሓፋዊ ኮንካ ትተርፍ ጥራይ ኢልካ ክትተርፍ ትኽእል ኢኻ። ህዝባዊ ግንባር መደብ ዕዮ ነይርዎ ከመይ ዝመስል፣ ጀብሃ መደብ ዕዮ ነይርዋ ከመይ ዝመስል፣ ስለምንታይ እቲ ኩነታት ኣብ ከምዚ ዘለና ክኣቱ ክብፃሕ ተኻኢሉ? ምክንያቱ ኦቨርራይድ ስለ ዝገብርዎ እቶም ዲክቴተርስ ኩሎም ንዝኾነ ፅሑፍ መደብ ዕዮ ናታቶም ኦቨርራይድ ይገብሩ፣ ይጥሕስዎ ማለት እዩ። ልዕሊ ሕጊ ይኾኑ ማለት እዩ። ስለዚ ንስኻ እቲ ናትካ ኮምፖዚሽን ክብገስ ከሎ ምስቲ ናትካ መደብ ዕዮታት ዝሰማማዕ ኮይኑ ኣገባብ ኣቃላልሳ ንዕኡ ድዕውት ክኸውን ኣለዎ ማለት እዩ። እዚኣቶም ሕጂ ምርሑና ብሉ ኣለዉ በሃል ኣሎ። Do you think ዝመርሖም ስኢኖም እዮም ከምኡ ዝብሉ ዘለዉ? ዓበይቲ ተቃለስቲ ኢና ከምኡ ንብል ዘለና ማለት እዩ። ምርሑና ብሉ ስለ ዘለውስ ክንመርሖም ኣለና ዶ ገለመልታት ዝበሃል ኣሎ። ዝመርሖም ደይብሎም ኣይኮኑን ተበጊሶም፣ ዝመርሕዎም ኣለዉ። Covertly or overtly ዝመርሕዎም ኣካላት ኣለዉ። እዚ ኩሉ እዚ ዲግ ኣውት ጌርና ክንርዳእ ክንበቅዕ ኣለና ማለት እዩ። ሜድያታት ኩሎም ምስኦም ዘለዉ እንታይ ዝብሉ ዝነበሩ ትማል ትማል እዮም። ትግራይ ትዕወት ኢሎም ትንፋስና ናይ ፀላኢ ፈታዊ ዋላ ምስ ዝኾነ ሰይጣን ኮንካ ነዚ ስርዓት ዝብሉ ዝነበሩ ኣብ ፋሕ ብትን ዘእተውዎ ነዚ ደንበ ተቃውሞ ሕጂ እውን ኣብኡ ኣለዉ። ቀንዲ ቀንዲ ናይ ሜድያታት ንሳቶም እቶም እንታይ ኢና ቀንዲ ተጣባቕትን ኣቕረብትን ኮይኖም ዘለዉ ንሳቶም እዮም ማለት እዩ። ይኣክል ኢልና ስለምንታይ ገዲፍና? ከም ህዝባዊ ምንቅስቃስ ኣቲና ኣይኮነ ገዲፍናዮ። ብምሉእ እሱ ሕጂ ተጣባቂ ናታቶም ክኸውን ኣሎ ማለት። እዚ ወንጮ ተገምጠልካዮ ወንጮ ኣገባብ ቃልስኻ ኣብ ኤርትራ እውን ልክዕ ወንጮ ተገምጠልካዮ ወንጮ ኢኻ ከተምፅእ ትኽእል እንተ ደኣ በዚ ኮይኑ። ሆፕፉሊ ግን ኣነ ነዚ ከም ንእሽተይ ዝወስዶ፣ ከም ንእሽተይ ኣብዚ ገዳማዊ ዓለም ከምቲ ቅድም ዝበልኩኹም እዩ። ኣብ ጉዕዞ ድማ እንታይ ከም ምዃኑ ክፍለጥ እዩ፣ ክንሪኦ ኢና ማለት እዩ፣ ክረአ እዩ። ይመስለና ህሉ፣ ብኡ ጌርና ንዕወት መስለና ህሉ። ሲትዌሽንስ ናይ ዓለም ባዕሉ እንድሕር ተቐይሩ፣ ኣረኣእያ ናይ በዓል እዞም ምዕራባውያን ሕጂ ብሓመዱ ብሓመዱ እንዳበሉ ዘቃልሕዎ ዘሎ ኣውቶማቲካሊ ክቕየር ከም ምዃኑ ከማን ኣብ ግምት ክነእቱ ኣለና። ሓንቲ ቃል ትቕይራ ነገር እያ ናይዞም ምዕራባውያን እዚኣቶም ትጠቕሞም ነገር። ንወያነ ክድግፉ ጸኒሖም፣ ክሳዕ ስኖም ክድግፉ ጸኒሖም፣ ድሓር ኣውቶማቲካሊ ኸ ዘይሰልጥ ምዃኑ ምስ ፈለጡ እንታይ ገይሮም? ቅይር፣ ካልእ ኣገባብ ቃልሲ ተጀሚሩ ማለት እዩ። ስለዚ ካብዚ ዘለናዮ ንላዕሊ እንተሓሰብና ይሓይሽ። ግን መርገጸይ ኣነ እየ እንድሕር ኢሉ ሓደ፣ በቃ በቲ ኣሚንካሉ ዘለኻ ርሑስ ይግበረልካ ጥራይ ኢና ክንብሎ ንኽእል። ክንበኣስ ጥራሕ እዩ ዘይብልና። ኣነ ኣይበኣሰኩም እየ ንኩልኹም፣ ግን ኣብኡ ኣለና ትብሉ ኣለኹ፣ ሓንጎፋይ ኢልና ኢና ንሓቕፎ ትብሉ ኣለኹም። በቃ ኣምላኽ በቃ የሳልጠልኩም፣ የጋባግበልኩም። ደባእስ ነገር የብልናን፣ ጽባሕ ንግሆ ንራኸብ ንኸውን ማለት እዩ። ግዜ ከይወሰደ ከማን ንራኸብ ንኽእል ንኸውን። ስለዚ ዘባእስ ስለ ዘይብልና በብመርገጽካ ምኻድ እዩ ዘሎ እምበሪ፣ እዚ ንሕና ክንመሃሃር እንታይ እዩ ድብል ነይሩ ጸረ ምልኪ ኣብዚ ግዜ ፓልቶክ ከለና ሲ እንታይ እሞ ክንገብር ይብል። ሓደ ሓደ ግዜ ትዘረቡ ተረካቢ እዩ። መምህርን ተማሃራይን ደይብሉ እንዲ ኮይኑና ዝገዛ ገለ ይብል ነይሩ። ኣብዚኣ ከዓ ልክዕ ከማ እያ። እቲ ኢንፎርሜሽን ብሓንሳእ ንፈልጦ ኣለና። ሓደ ንሓደ መምህር ኮይኑ ክመፅኣሉ ዝኽእል ኩነታት ውሑድ እዩ። ውሑድ ስለ ዝኾነ መርገፅና ግን ወሲድና ኣለና። በብመገረፅና መዓ ሰላማ ራሕሲ ይስዓቦ ከዓ እቲ መርገፃት ኩሉ ኩሉ ድሕሪ ጥዑይ ኮይኑ ክራኸብ ይፅባሕ ንጎኻ። የቐንየለይ። ታንክ ዩ፣ የቐንየልና ባሻይ። ኦኬ፣ መጨረሻ ዕድል ንዕቑባይ ክህቦ እየ ማለት እዩ። ሓሰን መንግስተኣብ፣ ድሕሪኡ ዕቑባይ። ኦልሬዲ ንሰዓት ዝበልናያ ሰዓትን ፈረቓን ከይዳ ኣላ። ትፈደል ሓሰን። ሓሰን ሰማዕ እንተለኻ? ኦኬ፣ ታንክ ዩ ባሻ፣ ታንክ ዩ ባሻ። ክብሎ ዝዳለኹ ኩሉ ኢልዎ ኣሎ። ግን ሓንቲ ሽመይ ጠፊኣቶ ሓውና ጎይትኦም ገሪምን እቲ ዝብሎ ዝነበረ ኣነ ልክዕ ዝተሰማዕኩ ሰብ እቲ ሽግር ዘሎ እቲ ክሰምዖ ዝደሊ ከም ዘይሰምዖ ክሓልፎ ደሊ ወላ ትንፈር እምበር ጠልያ ኣበሃህላ። እዛ ኣነ ዝሰማዕኩዋ ስኒ ሰብ ከጣቕዓሉ እየ። መን ምዃኑ ከማን ኣይፈልጦን እየ። ንስኹም ሕጂ ገሊፅኩሞ እዚ መን ሽሙ ካሕሳይ ዶ ገለታት ደራፋይ ኢልኩም። ኪሮስ ደራፋይ። ኪሮስ፣ ኦኬ። ግን ጨብጨብታ ዝሪኦ ዝነበርኩ ካብቲ መንእሰያት ካሊእ እዚ ባዕለይ ዝረኣኹ። ኣብ ርእሲኡ እቲ እንብሎ ዘለና ናይ ፐርሰናል ስታያት ጌርካ ከምዚ ኣነ ከምዚ ኢለ ከምዚ ረዲአዮም ገለታት። ኣነ ንዓይ እቲ መንእሰይ ኤርትራዊ ሲ ኩሉ ከረድኦ ንፈልጦም ሰባት እኮ ኣለዉ። ኣብ ጽርግያ እኮ ንራኸብ ኢና እዞም ቆልዑ። ንዘራረብ ኢና ነብል ኣለና። ገሊኦም ደፋራት ትረክብ፣ ገሊ ገለታት ተረዲካ። ወላ ምስቶም ናይ ህግደፍ ከማን ከምኡ እኮ ንራኸብ ኢና። ህግደፍ ኣፍንጮም ከምዚ ዘብሉ ዝነበሩ ክረዳድኡ ጅምሩ እዮም። ስለዚ ኣነ ነዚኣ ንኽብል እየ። ስለምንታይ ባሻይ ከምኡ ኢልዎ ኩሉ ገሊፅዎ ኣሎ። ላኪን እምበዛ እንታይ ሽሙታት ኣይንኹን። እቲ ከብል ዝደለየ ኣብኡ ልክዕ እኮ እቲ ውድባት ኣብኡ ኣለና፣ ንሕና ኣለና፣ ገለታት ይብል እዩ ገሊኡ ውድባት ብኸምቲ ስታይ ይኸይድ። ላኪን ኣነ ሓንቲ ኣላ ዝኣምና፣ እሱ ኸዓ ኩሉ ግዜ እንተ ደኣ ክትቃለስ ኮንካ ጸፊፍካ ተቓለስ። ሓሙሻይ መስርዕ ኣብ ውሽጥኻ ኣእቲኻሲ ክስዕር እየ ከብል ንኽትብልሲ ኣይትፈትን። ከም ዘለናዮ ከምኡ ኢና ክንከይድ። ስለዚ ሎሚ ኣብ ሎሚ በጺሕና ንሕና ናይዞም ሰልፊ ዴሞክራሲ ዶ እዞም ናይ በዓል መን ሽሙ ገብረሂወት ገለታት በዓል እሱ ከነመኽኒ በጺሕና ሕጂ በዓል ገለ ከማን በጺሕና በዓል እዚ ናይዞም መንእሰያት ዘሎ እዚ ናይ ውፉይ ክንዛረብ እንከለና ሕጂ እንታይ እዩ እቲ ዝብሎ ዘሎ ንሰምዕ ኣለና ክሳብ ሕጂ። እቲ ከምዛ ህዝቢ እታ ናቱ ኮንስቲቱሽን ከም ዘውረደቶ ጌርካ ትገልጽ። እሱ ልሳዕ ክሳብ ሕጂ የኽብርዎ። ወላ ኣብ ሆላንድ ከማን ናቶም ቀንዲ ተዛራባይ ኮይኑ ብጣቕዒትን ዝኸይድ ሰብ እዩ። ስለዚ ምትዕሽሻውሲ ተገደፍናዮ ይሓይሽ። ስለዚ ኩሉ ዋሒድ ዓለ ሃዋሁ ይኺድ፣ ከምዚ ዝበልዎ እዩ ኩሉ ግዜ፣ ንርእስና ከማን ኣብታ ንፋተዋ ቁሩብ ምርሕሓቕ ኣይድልን እዩ። Thank you. Thank you ኡስታዝ ሓሰን። ትፈደል ኡስታዝ መንግስተኣብ። Thank you ኣልኣሚን። ማለት ብዙሕ ተዛሪብናሉ ኢና እዚ ኣርእስቲ እዚ። I think ነንሓድሕድና ኩላና ንፋለጥ ነብል ስለ ዝኾንና ብሓደ ክስታይ ከረሓቐና ብዝኽእል ኣገባብ ናብ ምውጣጡ ገጽና ኣይንኺድ ማለት እዩ። እዚ ምንቅስቓስ እዚ እባቶም ውድባት ኣብ ኤርትራ ዘለዉ ኩሉና ንፈልጦም ኢና ማለት እዩ። ፈልሲ መን እዩ? ዮሴፍ ገብረሂወት መን እዩ? እንታይ ክብል ጸኒሑ? እንታይ እምንትኡ ጸኒሑ? ወዘተ ወዘተ፣ እዚ ኩሉ ንፈልጦ ኢና። ንሳቶም ኣብ ቃልሲ ኣለዉ፣ ንሕና ኣብ ቃልሲ ኣለና ማለት እዩ። እቲ ህዝቢ ኩላህና ኢና ንረኽቦ ዘለና ማለት እዩ። ጸፊፍና ንቃለስ ማለት ነዚኦም ንግደፈሎም፣ ነዞም መንእሰያት ካብ መጀመሪኦም ሕሙማት እዮም እሞ ኣይንቕረቦም እንድሕር ኮይኑ፣ ንሳቶም እናዓበዩ እቲ ካልእ ከዓ እናተዳኸመ እዩ ክኸይድ ማለት እዩ። ስለዚ እዞም መንእሰያት እዚኣቶም ኣብ ኤርትራ እዮም ተወሊዶም፣ ኣብ ኤርትራ እዮም ዓብዮም። ደቂ እዞም ሕጂ ስልጣን ሒዞም ዘለዉ ክስታይ እዮም፣ ደቆም እዮም ማለት እዩ። እቲ ሒዞምዎ ዝመፁ ትምህርቲ ኩሉ ንፈልጦ ኢና። ብዛዕባ ኣብ ጀብሃ ዘለዎም ኣረኣእያ ወዘተ ወዘተ እንታይ ምዃኑ ንፈልጦም ኢና ማለት እዩ። ሕጂ ግን ንሳቶም እታ ትኽእሎም፣ እታ መወዳእታ ዝበፅሕዋ ንቕሓት እንታይ እያ? እዚ ኣብ ኤርትራ ዘሎ ስርዓት ንረብሓ ናታቶም፣ ንረብሓ ናይ ህዝቢ ይሰርሕ ከም ዘየለ ተረዲኦም፣ ካብኡ ሃዲሞም ክወፁ ከዓ ጀሚሮም ማለት እዩ። ስለዚ ነዚኣቶም ንሕና ክንቀርቦም፣ ክንኣልዮም ወዘተ ናህና ክስታይ እዩ። ዝኾነ ይኹን መፂኡ ክወስዶም ክፃወተሎም ከዓ ክንገብሮም የብልናን ማለት እዩ። ንሕና ብከምዚ ኢና ንሪኦ ከም EPDP። ዋላ ኣባላትና እውን ኣብቲ ክስታይ ይኣትዉ፣ ነቲ ናይ ውፉይ ይኹን ዋላ ናይ ፈልሲ ይኹን ናይ ገለ ይኹን ፖሊሲታት እናተፃረርና ነዞም መንእሰያት እዚኣቶም ከዓ ሃገራዊ መስመር ሒዞም ንክኸዱ ኢና ንቃለስ ዘለና። ልክዕ ከምቲ ብጀብሃ ከለና ኮማንድስ ዝበሃል ሓይሊ ነይሩ። እቲ ስርዓት ንናቱ ረብሓ ከገልገለሉ ኢሉ ዝሃነፆ እዩ ማለት እዩ ብትልሚ ናይ እስራኤል። ግን ኣብ ክንዲ ብውግእ ጥራይ ምስኣቶም ኣብ ውሽጦም ኣቲኻ ብምስራሕ ክትቅይሮም ከም ትኽእል ስለ ዝተረድአት ጀብሃ ኣብ ውሽጦም ኣትያ ስርርዕ ገይራ ሃገራዊ ንቕሓት ኣሕዲራ ኣብ መወዳእታ መፂኦም ጀጋኑ ኮይኖም ተቓሊሶም ከማን ነፃ ኣውፂኦም እዮም ማለት እዩ። ስለዚ እቲ ሕቶ ካብ ፀፊፍና ንኺድ፣ ነፂርና ንኺድ ወዘተ ወዘተ ኣይኮነን። ኣብቲ ኣገባብ ቃልሲ እውን ኣለዎ ማለት እዩ። እቲ ክትክተሎ ዘለካ ኣገባብ ቃልሲ ነቲ ህዝቢ ዘየርሕቕ ክኸውን ኣለዎ፣ ነቲ ህዝቢ ዘየሰንብድ ክኸውን ኣለዎ ማለት እዩ። እምበር በዓል ቴዲ ፕረስ እንታይ ምዃኖም ጠፊኡና ኣይኮነን። ቴዲ ፕረስ፣ እዚ ቴድሮስ ትብሎ ሓዉ ነቲ ዶክተር ፍስሃፅዮን እዩ ማለት እዩ። ኤርትራ ዘይኣምን ዝነበረ ፕሮፌሰር እዩ ማለት እዩ እቲ ሓዉ። ንሱ እውን ካብኡ ዝፍለ ገይረ ኣይወስዶን እየ ኣነ ማለት እዩ። ንሱ ዝገብሮ ኢንተርቪው፣ ንሱ ዝደፍኣሉ ነጥብታት ናበይ ንምብፃሕ ምዃኑ እውን ይረኣየና እዩ ማለት እዩ። ስለዚ ኣነ ክብል ዝደሊ እንታይ እዩ፣ እቲ ሰላማዊ ሰልፍታት ንገብሮ ነበርና ንሕና፣ ብዙሕ ፅልዋታት ኣይነበሮን። እንተነበሮ ከዓ እቲ መንግስታት ናይቲ ከባቢ እዩ ዝፈልጦ እምበር እቲ ህዝቢ ይፈልጦ ኣይነበረን። ህዝቢ ናይ ኤውሮጳ ይፈልጦ ኣይነበረን ነቲ ንሕና ሰላማዊ ሰልፍታት ንገብሮ። እዚ ግን ህዝብን መንግስትን ዝፈለጥሉ ኩነታት እዩ ተፈጢሩ። ብዚ ሰላማዊ ሰልፊ ናይ ብዚ ዕግርግራት ዝተላዕለ ናይ ሕጂ ማለት እዩ። እቲ ህዝቢ ከዓ ክዛረብ ጀሚሩ። እቲ መንግስታት ከዓ ህዝቢ ከም ዝመርፆ ስለ ዝፈልጥ፣ ብዛዕባ እዚ ጉዳይ እዚ ገለ ክገብር ኣለዎ ማለት እዩ። ስለዚ እቲ 15,000 ነርና፣ ቅድሚኡ እውን ነርና፣ ዋላ ኣብ ጊሰን ዝተገብረ ብሓይሊ ኣትዩ ሰላማዊ ሰልፊ ንገብር ነበርና እውን፣ ምስቶም ኣብኡ ኣብ ውሽጢ ዝነበሩ ናይ ህዝባዊ ግንባር ዘብዕሉ ክስታያት ጌርና ተጓሲፅና ወፂና ወዘተ ወዘተ ጌርና ማለት እዩ። እሱ ኣየፍረየን ማለት ከዓ ኣይኮነን። እሱ ዝገደፎ ኣሰራት ኣሎ። እዚኣቶም ከዓ ከም መቐፀልታ ናቱ ኢኻ ትሪኦም ማለት እዩ። እምበር ፐርማነንትሊ ዝኸይድ ህዝባዊ ናዕቢ ዝበሃል ነገር የለን ኣብ ዓለም ዛቱ። ከየቋረፀ ዝኸይድ ህዝባዊ ናዕቢ የለን። ሽዓ እንድሕር ተጠቒምካሉ ተጠቒምካሉ፣ እንተዘይተጠቒምካሉ ከዓ ካልእ ግዜ ከዓ ብካልእ መልክዕ ይመፅእ ማለት እዩ። እምበር እዚ ከምዚ ልክዕ ከም ሓደ ፖለቲካዊ ውድብ ሲ ተሰሪዖም ኣቢሎም ፕሮግራም ገይሮም ገለ ስለ ዘየበገስዎ ብከምኡ ክቕፅልዎ ኣይክእሉን እዮም ማለት እዩ። ወይ ከዓ ናብ ውድብ ክቕየሩሎም መሪሕነቶም ይገብሩ፣ ፕሮግራሞም ይገብሩ፣ ሕግታቶም ይገብሩ። ሽዑ ብኡ መሰረት ከዓ ይፍረዱ፣ ይምዘኑ ማለት እዩ። እንተዘይኮነ ልክዕ ከምቲ ይኣክል ዝገበሮ ኣብታ መድረኽ እቲ ናቱ መድረኽ ገይሩ ድሕሪኡ ከዓ ሕጂ እዚ መፅዩ፣ ድሕሪ እዚ ከዓ ካልእ ይመፅእ ማለት እዩ። ድሕሪ ህዝባዊ ምንቅስቃስ ኮይኑ እንተ ደኣ ናብ ውድብ ክቕየር ኮይኑ ከዓ እዛ ዝበልናየና ናብ ጉባኤታቱ ኣትዩ ናብ ገሊኡ ኣትዩ ፕሮግራማቱ ገሊኡ ክገብር ኣለዎ። ክሳዕ እዚ ዝገብር ግን ንሕና ከዓ ውሽጡ ኮይንና ክንኣልዮ ክንክእል ኣለና እየ ዝብል። ንኣብነት ኣብ ኤርትራ ብሓጂ ሙሳ ዝተላዕለ ምንቅስቃስ ንኣብነት እቲ ካልእ ህዝቢ ተሓዊስዎ እንተዝነብር ዓቢ ናዕቢ ምኾነ ነይሩ ማለት እዩ። ግን መታ ንሱ ከይሕወሶ እዚ ናይ ኣስላም እዩ እዚ ናይ ገለ ኢሉ እቲ ስርዓት ፈላልዩ ነቲ ምንቅስቃስ እቲ ከዳኽሞ ፈቲኑ ማለት እዩ። ስለዚ ክጅምር ከሎ መን ይጀምሮ ብዘየገድስ ጸፊፉ ዘይተበገሰ ኢልና ኣይንዛረብ ንሕና። ዝኾነ ከበግሶ ይኽእል። ኩላህና ግን ምእንቲ ሓደ ሃገራዊ ረብሓ ክንግልገለሉ ንፈትን ንጽዓር ማለት እዩ። ሕጂ እዚኣቶም ጌጋ የብሎምን ኣይኮነን፣ ብዙሕ ጌጋታት ኣለዎም፣ ዘጋግይዎም ሰባት ኣለዎም ወዘተ ወዘተ ማለት እዩ። ግን ኣብ ውሽጦም ከዓ ቁኑዓት ኣለዉ፣ ክእርሙ ዝደልዩ ኣለዉ፣ ክጸፉ ዝደልዩ ኣለዉ። ስለዚ ንዖም ሓይሊ ንኹኖም፣ ንደግፎም። ነቶም ጽቡቕ ዝሓስቡ ጽቡቕ ኣለኹም ንበሎም፣ ነቶም ሕማቕ ዝሓስቡ ከዓ እዚኦም ሕማቕ እዮም ዝሓስቡ ኢልና ብውልቀ ደረጃ ንግለጾም። ነቲ ምንቅስቃስ ብሓበራ ግን ከምዚ እዩ ኢልና ኣይንኾንና እየ ዝብል ዘለኹ ኣነ። በዚኣ እንድሕር ሒዝናያ እታ ዝሓሸት ኮይና ትስምዓኒ። ካልእ ምንቅስቃሳት እውን ብድሕሪ ሕጂ ክመጽእ እዩ፣ ብኸምኡ ክንሕዞ ኣለና ይብል። እንተዘይኮነ ዘዝመጸ ንዓና እንድሕር ዘይደጊፉ ክንዋግኦ ኮይንና ግን ጸገም ክፍጠር እዩ። ንሕና ክንዓቢ ንኽእል ኢና፣ ዋላ ንሱ ከማን እቲ ምንቅስቃስ እውን ክሕይልን ክዓብን ኣይኽእልን እዩ። ስለዚ ብኸምዚ እንተሓዝናዮ እዩ ዝግባኣና። እቲ ስርዓት ከዓ ኣብ ውሽጥና ኮይኑ ንጥቕሙ የውዕሎ ከም ዘሎ ክንፈልጥ ኣለና። እሱ እውን ኣሎ እኮ እዩ ኣብቲ ስርርዕ። ንዓና ተመሲሉ ኣትዩ ይፈላሊ፣ የጋፍሕ፣ የብል ኣሎ ማለት እዩ። ስለዚ ንጸላኢ ክጻወተሉ ነቲ ሜዳ እውን ኣይነፍቅድ በሃላየ። ቴንኪዩ፣ ወዲአ ኣለኹ። ቴንኪዩ ወዲ ኣስመሮም። ኣነ ናይ መጨረሻ ዕድል ዑቕባ ኢለ ነይረ ያ ጀማዓ። ኖ ዳዊት ፕሊዝ፣ ሓንሳብ ሓንሳብ። ዑቕባይ ነዊሕ ጠጠው ኢሉ ኣሎ። ትፈደል ዑቕባ። ኖ ኖ፣ that's okay። ቀንዴለይ፣ ምናልባት ነዊሕ ግዜ ወሲድናስ ክንደክም ንኽእል እንዲና። ከምቲ እዚኦም ኣሕዋት ዝበልዎ ከዓስ I think እቲ ጉዳይ ሲ ኣብ ቅድሚ ዓይንና ዘሎ ኩላትና ንዕዘቦ ንፈልጦ ስለ ዝኾንና፣ ኣነ ጀነራሊ ኣብ ምርድዳእ ክንከይድ ኣለና። እቲ ኣንቶይ ንእሽተይ ባሻ ኣምፂዋ ነይሩ፣ ኣብ መርገፅ ምውሳድን ኣብ መርገፅ ወሲድካ ነቲ ሓደ ንምንፃግ ነቲ ሓደ ከዓ ንምቕራብ ዘይኮነ፣ ኣነ እቲ ዘሎ ወድዓዊ ኩነታት ክንቅበሎ ክንክእል ኣለና በሃሊ እየ። ብርጌድ ንሓመዱስ ኣለዉ። ኣለዉ መንእሰያት ዝንቀሳቐሱ ዘለዉ፣ ነዚ ክንኣምነሉ ክንክእል ኣለና። ኣሚንና ከመይ ጌርና ንሕና ናብ ፅቡቕ ናቱ ክንወስድ ዘለና፣ እቲ ሕማቑ ከምዚ ሕጂ ኩሎም ክትብሎ ፀናሕኩም ከዓ ኣነ ኣብቲ ኤርትራዊ ሓይሊ ናይ ምቋም እሞ ብኤርትራዊ መትከል ዝኸይድ ሓይሊ ንምቋሙ ናብኡ እንተፃዕርና ነቲ ዘሎ ቶታሊ እንዳነፀግናዮ ንኸይንኸይድ ኣነ ብጣዕሚ እየ ዝስከፍ። ንዝኾነ ይኹን ነገር ንኸይንፀንግ ኣነ ግን እታ ቀንዲ ሓጅ ኣደም ድዩ፣ I think ተጋግየ ሽም ግን ዘልዓላ ግን ስለምንታይ እዩ ሓደ ሸነኽ ኮይኑ ዘሎ እዚ ብርጌድ ንሓመዱ? ኣነ ብቐሊሉ ከምዚ ዋላ ክርስትያን ብዙሓት መዓስ ኮይኖም ዘለዎ ገለ ኢለ ኣይወስዶን እየ። We have to be careful። ንሕና ገለ ኣካል ጥራሕ ዝስዕብዎ ውድባት ወይ ከዓ ምንቅስቃሳት እንዳኸድና እሞ ከይተዛረብናሉ ብጀነራሊቲ ጥራሕ እንዳሓልፍናዮ ክንከይድ ንዓይ የሰክፈኒ እዩ። ኣነ ኣም ቦልድ ክኸውን ኣሎ፣ ኩላና ቦልድ ክንኮን እዞም ኣብ ዘለና ብፍላይ እዞም ልዕሊ 65 ልዕሊ 70 ዘለና ንሕና ሓያላት ክንከውን ኣለና። ቦልድ ከዓ ክንዛረብ ክንክእል ኣለና። እንተ ደኣ ሃይማኖታዊ ድዩ፣ ዓሌታዊ ድዩ፣ ኣውራጃዊ ድዩ ገለ ዝመስል እንድሕር ኣሎ ኮይኑ ኣብኡ ኢልና ክንዛረብ ክንክእል ኣለና። እንታይ ዝጎድለና ስለ ዘሎ እዩ ንሕና እሞ እንድሕር ብርጌድ ንሓመዱ ክርስትያናዊ ወዲ ከበሳ ዝመስል ኣልዩ ኮይኑ ክንሃርሞ ኣለና። ኖ፣ ሕቆፍዎ ደኣ ነቲ ሓደ ሓውኹም ዋላ ኣይምፃእኩም ከይድኩም ኣምፅኦ ክንክእል እሱ እንዲ እቲ ቀንዲ ከይድካ እንዲኻ ትኸዶ ተምፅኦ። ኣብዚ ንምንታይ ኢና ድፍረት ዘይንዕጠቕ? ኣብዚ ንምንታይ ብኢንጀነራሊቲ ክንሓልፍ ንደሊ? ብሓፈሻዊ ኣዘራርባ ክንከዶ የብልናን። ዳሕራይ ኣነ መርገፀይ ኣብ ልዕሊ ብርጌድ ንሓመዱ ኩሉ ግዜ ሃገራዊ ክኸውን ኣለዎ። መትከሉ ኣነፂሩ ክኸይድ ኣሎ። ዋላ ሕጂ መንግስታዊ ኣስመሮም ኣብ ዘሎ ዋላ ጎይቶኦም ኣሎ። ከም ኣካላት ናይ ሰልፊ ዲሞክራሲ ካልኦት ከማን ክትህሉ ትኽእሉ ኢኹም፣ ናይ ውድባት ዘለኹም። ኣብኡ ምህላውኩም ደስ እኳ ተበለኒ፣ ኣነ ግን ሰልፊ ዲሞክራሲ ምስ ፈልሲ፣ ምስ ብሩህ መጻኢ ኣብ ብርጌድ ንሓመዱ ኣለዉ ወይ ባይቶ ኣሎ ክበሃል ከሎ ብጣዕሚ እየ ዝስከፍ። ኣይትሓዙለይ እምበር ንመንእሰያት ክትሓቕፉ ክትብሉ ነዚኦም መንእሰያት እቲ ዝበዝሐ ቫስት ማጆሪቲ ሓፋሽ ህዝብና ኣብ ወፃኢ ዘሎ ግን ኣብዚ ምንቅስቃስ ዘየለ እዩ። እዚ ከማን ክንሪኦ ክንክእል ኣለና በሃላይ እየ። እወ ምናልባት ነዞም መንእሰያት እዚኦም ንምሕቋፍ፣ እንታይ ደኣ ናይ ኣሰራርሓ ኣገባብ እዩ ተባሂሉ ብሩህ መጻኢ ዘለዎ፣ ዋላ ፈልሲ ዘለዎ፣ ዋላ ኣጋዝያን ዘለዎ፣ ዋላ ህግደፍ ዘለዎ እንድሕር ምንቅስቃስ እንዳሰዓብናዮ ክንክይድ ክንእርሞ ኢና ዝበሃልሲ ኣብ መንገዲ ከዓ ከይንተርፍ ፈርሕ። በርከት ካልእ እቲ ዝበዝሐ ሓፋሽ ህዝብና ኣብ ደገ ስለ ዘሎ ማለት እየ። እሞ ኢንጀነራል ኣነ ተረዳዲእና ዘለና ኮይኑ ዝስማዓኒ ንነፅጎ ኣይኮናን ዘለና ንብርጌድ ንሓመዱ፣ ግን ኣብዚ ክንዛረብ ከለና ከማንሲ እቲ ሰራርሕኡ ክነእርም ገለ ጥብ ዝብል ሓሳባት ኣቕሪበ ትኸድኩ ብምባል እሞ የቐንየለይ። ወዲአ ኣለኹ። Thank you. Thank you, thank you ዑቕባይ። ኡስታዝ ሰዓድ ወከዛሊክ ዳዊት፣ ነናይ 2 ደቂቕ ዕድል ክበኩም። ኦልሬዲ ኣነ ከማን ካልስ ተኻኢለ እየ። Thank you ኣሚኖ። ኣቐዲመ ነዚ ገዛ ከመስግን እፈቱ። ብጣዕሚ ሃናፂ ዝኾነን ፅቡቕ ኣስተምህሮ ሓዘል ዝኾነ ክወሃብ ኣምስዩ፣ የቐንየለይ ክብል እደሊ። ብሕልፊ ከስምረሉ ዝደሊ ብዙሓት ፅቡቕ ተዛሪቦም፣ ካብኣቶም እውን ባሻይ፣ ወዲ ስመሮም፣ ሕጂ እውን ዳዊት ዝበሎ ብፍፁም ይሰማምዐሉ እቲ ሓሳባት። ማለት ሕማቕ ሰብኣይ የለን ይበሃል፣ እቲ ሓመቐስ የጥንስ ይበሃል። ንዝኾነ ብኣግኡ እንተዘይ ኣሊኻዮ፣ ብሕልፊ ኣብ ከምዚ ዝኣመሰለ ነገራት ሕማቕ እዩ። ሕማቕ ካብ መጀመሪኡ ክትብሎ ኣለካ። ቆልዓ መጀመሪኡ ሕማቕ ክገብር ምስ ትሪኦ፣ ኣይ እዚ ኣይፋል ኣይተምሕረልካን ኢኻ ትብሎ። ካብቲ ባህልታትና እዚ ሓደ ነመጉሶ ነገር እዩ። እንተ ብዛዕባ እዞም መንእሰያት ተታሊሎም ይኹኑ ወይ ገለ፣ ትማል ኣብዚ ናብ ኢትዮጵያ ዝካየድ ዝነበረ ውግእ ዳርጋ ኤርትራውነቶም ክሒዶም መብዛሕቶም ትግራይ ትስዕር ካልእ ኣትዮም ነይሮም። እዚ ሃውተት ክኣትውዎ ዝኸኣሉ ድማ ከምዚ ሕጂ ዳዊት ክብሎ ዝፀንሐ ብኣግኡ ዘይተኣለዩ ኮይኖም ክኸውን ይኽእል እዩ። ስለዚ ሕጂ እውን ግዜ ኣሎ፣ ቀሪብካ ምኽርን ክሳይ ምልጋስን ፅቡቕ እዩ። ኤርትራ ዓባይ ምዃና ታሪኽ ኣሎና። ካብተን ኣብ ኣፍሪካ ዘለዋ ሃገራት ካብተን ውሑዳት ኢና። ብሓፂንን ብሓውን ተሞኪርና ናፅነትና ክንጎናፀፍ ዝኸኣልና ህዝቢ ኢና ወይ ኣህዛብ ኢና። ስለዚ ሻላ ክርእይዎ የብሎምን ማለት እዩ። ካልኣይ እውን ሕጂ እውን ኣብ ድሕሪ እቲ ናይ ውግእ ናብ ንሓመዱ ዝብል መልክዕ ሒዞም ዳርጋ ሓደ ዓይነት እዮም። እቲ ኣገባብ ዝካየድ ዘሎ ዘሰክፍ እዩ፣ ከምዚ ኩልኩም ክትብልዎ ዝፀናሕኩም። ኢደይ ኢድካ እንተ ደኣ ተኻኢሉስ ክእረም ኣለዎ በሃላይ እየ። ገለ ገለ ካብቶም ክጥቀሱ ዝፀንሑ በዓል ውፉይ ገለመለ ማለት ሰምዕ ነይረ ወይ ሓደ ግዜ ርእየ መስለኒ ብሶሻል ሚድያ፣ ካብቲ መዝነት ዝነበሮ ወይ ከዓ ሓላፍነት ዝነበሮ ከም ተኣልየ ገለ ከምኡታት ዓይነት ርእየ ነይረ። ግን ኣብዚ መጨረሻ ድማ ኣብ ጂኔቭ ከም ሓደ ወካሊ ኮይኑ ቀሪቡ ነይሩ። ስለዚ ካብ በዓል ንሱ ብጣዕሚ ቶክሲክ ዝኾነ ሓሳባት ስለ ዘቕርቡ፣ ኢንፋክት ሰብ ክገጥሞም ኣለዎ በሃላይ እየ። ብተወሳኺ ክብሎ ዝደሊ ተሎ፣ ፅባሕ ቀዳም ኣብ ናይ ኣራሚት ንውሁድ ህዝባዊ ምንቅስቃስ ኣብ ገዛ ኣጋይሽ ኣለዉ። ናብኡ ንክትርከቡ ክዕድመኩም ፈቱ። እሶም ከዓ ኣቶ ሳምሶን ሰሎሞንን ወይዘሮ ኣስመሃን ንዕማን ከምሲኣየን እሞ ሰዓት 7 ቀዳም ፅባሕ ንክትሳተፉ ማለት ፃውዒት ከቕርበልኩም ደስ ይብለኒ። ቴንክ ዩ ብምባል ኣብ ጨሪሰ ኣለኹ። شكرا، ቴንክ ዩ ኡስታዝ ሰዓድ። ዳዊት፣ መጨረሻ ዕድል። መርሓባ፣ መርሓባ፣ መርሓባ። ቴንክ ዩ ኣሚኖ። ኣነሲ መጀመርያ ሕቶ ኣለሃኒ። ኖ፣ ሕቶ ደኣ እሞኒ ንዓጹ ኣለና እናበልና። ኖ፣ ኖ፣ ኖ። ኣብታ ኣዘራርባ፣ ኣብታ ሕቶ ባዕልኻ ትምልሳ ማለት እዩ። ርኢኻ? እወ፣ ብርሃን እወ፣ ባዕለይ ክምልሳ እየ። ባዕለይ ክምልሳ እየ። ንመንግስቲ እየ ክሓቶ ደልየ ነይረ። ኖ፣ ኖ፣ ኖ። ፕሊስ፣ ምክንያቱ ኣነ ናይ ብሓቂ ተኻኢለ ደኺመ። ኣነ እታ ሕቶይሲ ዝኾነ ነገርሲ ሓደ መምህር ክኸውን ዝኽእል መጀመርያ ንነብሱ ክዕረ ኣለዎ መስለኒ። ንነብሱ ተዓርዩ ጥራሕ እዩ ንካልኦት ክምህር ዝኽእል። ሕጂ ከምዛ ኣነ ክብላ ዝፀናሕኳ ኣብቲ ሓንቲ ወይ ተዛረብኳ፣ ንሕና ብርጌድ ንሓመዱ ከም መዕቆቢ ኣይንውሰዶ። ንሕና መጀመርያ ክንገብሮ ዘለና ዝብል ኣነ መጀመርያ EPDP፣ ከምኡ ትብሉ ኣለኹም፣ ኣብኡ ኣቲና ክንኣልዮም ንኽእል ኢና ንብል ኢና ትብሉ ኣለኹም። ኣብኡ ከይኣተኹም ንነብስኹም መጀመርያ 10 ዓመት ዲኹም 15 ዓመት ተቓሊስኩም ኣሎ። ግምጋም ጌርኩም ዘምጻኹሞ ለውጢ የለን። ሕጂ እቲ ለውጢ ክመጽእ ኣለዎ። እቲ ሓድነት ንስኻትኩም ብርጌድ ንሓመዱ ናይ ፖለቲካዊ ቃልሲ ክትኮኑ ክንዲ ትሰርሑ፣ ንዑ ጥራሕ እንድሕር ሰሪሕኩም ጥራሕ ኢኹም ተዕርይዎ ነዚ ብርጌድ ንሓመዱ ወይ ከዓ ተሓቕፍዎ ነዚ ብርጌድ ሓመዱ እምበሪ፣ ሕጂ በብናትኩም ኣቲኻ መዕቆቢ ናይ ቃልሲ ትገብሩ ኣሎ። ንሕና መጀመርያ ኩላህና ካባይ ጀሚርካ እዞም ውድባት እዚኣቶም ዳዊት፣ ዳዊት፣ ዳዊት። ያ። ኣብ ልዕሊ እቲ ውድብ ወይ እቲ ፓርቲ እዚ ዶ ከምዚ ዶ ምባል ኣይፍቅደልካ። ስርዓት ይገበረሉ እቲ እወ፣ ስርዓት ግበረሉ፣ እወ፣ ሓቂ እዩ። እንታይ ዝገብር ዘለኹ ጽቡቕ። ትሰምዑኒ ኣለኹም ምሽ? መዕቆቢ ንደልን ኢና ዳዊት፣ ንሕና ካባኻ ተቃለስ ስቕ ኢልካ። ወዲ ኣስመሮም ኣነ ባዕለይ ያ፣ ምሽ ባዕሉ እዩ። ወይ ኣልየ ኣለኹ ኣነ ዘይትፈልጡ ዕድል ሃቡኒ። ጌጋ እዩ ትዛረቦ ዘለኻ። ንሳቶም ዝርእይዎ ኣገባብ ኣሰራርሓ ኣለዎም። ኣብኡ ሰባት ሰኺዕና ነቶም መንእሰያት ክንከስቦም፣ ከነረድኦም፣ ክንምህሮም ኢሉ። እስኻ ተመሊስካ ሕጂ ዕዮ ገዛኹም ቅድም ግበሩ ገለ ኢልካ ብዛዕባ እቲ ፓርቲ ክትዛረብ ኣይፍቅደልካን እየ ብዚ፣ ሶሪ። ብርሃነ በጃኻ ክንዓጹ መታን። ዜሮ፣ ኣነ ኣይዛረብን እኳ ኣብዚ ናትኩም ክትዓት ገለ ኣተኹም ክኣቱ ኣይደለኹን። እዚ ሰዓት ድብሎሲ ሓደ ዙም ክገልጽ ጸኒሑ ሕጂ። እንደገና ከዓ እቲኦም በዓል ዮሃንስ ከዓ ካልእ ዙም ከዓ ይገብሩ ኣሎ። ሕጂ ኣየናይ እቲ ኣራሚድ ድዩ ገለ ዝበላ ነይሩ መስለኒ። ያ፣ ኡስታዝ ሰዓድ ክብሎ ዝጸንሐ ንሶም እውን ቆጸራ ገይሮም፣ እቲ ኢንቪቴሽን ካብ ዝሰድዎ ነዊሕ ኮይኑ ኣሎ። ኣነ እውን ካብ በፂሑኒ እዩ። በጋ ከም ትፈልጦ እዩ ኖ፣ ምክንያቱ እቲ ኩላተን ተን ፕላትፎርም ዘለዋ እቲ ዘለዎን ዕድል ኣብቲ ዊክኤንድ እዩ። ስለዚ እንታይ እዩ ኩላቶም ይዕድሙ ኣለዉ። እቲ ሰብ ድማ ኣበየናይ ኣብ ዝሓሸ ዝብሎ ንሱ መሪፁ ክኸይድ እዩ። ዘይሰማምዑ ምስ ገሊኦም ማለት ሕጂ ንኣብነት ሕጂ እዛ ናይ በዓል ሰዓድ ምስ ናይ በዓል ዮሃንስ ትሰማማዕ። ሎሚ ንሕና ክንገብር ኢና፣ ፅባሕ ንስኹም ትገብሩ ይበሃሉ እምበር እንድሕር ነዚ ኩሉ ከምኡ ኮይኑ ክንገብር ንበቅዕ ነርና እንተንኸውን ክሳብ ሕጂ ሸንኮለል ኣይምበልናን። ኣያ ብርሃነ። ስሪና ኣለና። ሸንኮለል ኮይኑ። ናይ መምህር ዘሩ ከማን ኣላ። ናይ መምህር ዘሩ መምህር ዘሩ ከኣላ ናይ መምህር ዘሩ ሰንበት ኖ፣ ኖ፣ ቀዳም ድዩ? ብግሉፅነት ንዛረብ፣ ብግሉፅነት ንዛረብ። እዚ ሕጂ ሸንኮለል ገለ ዝበሃል ነገር የለን። ግሉፅነት ንሕና ክንደይ ዘይገበርና ክሳብ ሕጂ፣ ብርጌድ ንሓመዱ ኣሎ። ንዕኡ ከዓ ክንሓቕፎ ተዛ ኮይና ንሕና ኢና። ንሕና ኢና ክንሓቕፎ ዘለና፣ ንሕና ኢና ከነዕርዮ ዘለና። ንሕና ተጠርኒፍና ሓደ ሃገራዊ ሓይሊ ንፍጠር። ክሳብ ሕጂ እንታይ ንገብር ኣለና? እዞም ውድባት እታ ክመፀካ እዩ፣ ደሓን ተፀበ ጥራሕ ቁርብተይ። ስራሕ ካብኡ እምበር ክመፀካ እዩ። ጽባሕ ዳዊት እውን ተስፋ ዝህብ ኣሎ። ኣብኡ እቲ ኣኼባ ተፀዊዑ ዘሎ ብስኒትና እቲ ናይ ምጥርናፍ ዝብል ኣብኡ ትረኽብ እሞኒ ክንሰምዖ ኢና። ኦኬ፣ ብሓቂ የመስግነኩም ንኩልኩም፣ ብፍላይ ክሳብ ሕጂ ደኺምና ከይበልኩም ክሳብ ሕጂ ዝፀናሕኩም ብጣዕሚ ከመስግነኩም ደስ ይብለኒ። ከምኡውን ወላቶም ኣብ ፌስቡክ ክትከታተሉና ዘምሰኹም ናይ ሎሚ ፕሮግራምና ልክዕ ነዊሕ ሰዓታት እዩ ከይዱ። ወላ ኣብቲ ዩቲዩብ ይኹን ክንዝርግሖ እንከለና እውን ዳርጋ ኣብ ክልቲኡ ኣርእስቲ ኣብ ክልተ መቒልና ከነምፅኦ ደኣ እምበር ኣዝዩ ነዊሕ ክኸውን ኮይኑ ግን ብጣዕሚ ብዙሕ ነገራት ክንመሃር በቒዕና። ኣብታ ቀዳመይቲ ርእስቲ ብፍላይ ብዙሕ ሓያል ዝኾነ ኢንፎርሜሽንስ ኣፍልጦ ኩነታት ናይ ዓለም ወይ ደኣ ዳሕራይ ዘይመስመራ ሒዛ ኣብ ካልእ ጉዳይ ተጠምዚዛ እታ ኣርእስቲ ደኣ እምበር ኣብቲ መጀመርያ ኩሉ እቲ ሓድሽ ምዕባሌታት ዝረአ ዘሎ፣ ምስቲ ጉዳይ ውግእ ናይ እስራኤልን ፈለስጢንን ከምኡ እውን ብካልእ ሸነኽ ድማኒ እቲ ናይ ኢትዮጵያ ንባሕሪ ዝብሎ ዘሎ ኣቢዶ፣ ኢሳያስ ናብ ስዑድያ ገፁ ይጓየ፣ ኣቢ ናብ ኢማራት ገፁ ይጓየ፣ መስር ምስ ኤርትራ ምስ ስዑድያ ኮታሲ ሓያል ዝኾነ ኣርእስቲ እዩ ነይሩ። ወፅቡቕ እውን ኣስተምህሮታት ክንረክብ ክኢልና ማለት እዩ። ቀፂሉ ወላ እዛ ድሒራ ዝመፀት ኣርእስቲ እውን ወይ ብዙሕ ግዜ ተዘራሪብናላ ነርና ኢና። ብዙሕ ሓድሽ ነገራት እውን ኣብኣ ዝወረደን ክንረዳዳኣሉን ክንመሃረሉን ዝከኣልና ብዙሕ ነገራት ኣሎ። እንደገና ብልቢ እንዳመስገንኩኩም ነቲ ኣሚኖ፣ 2 ደቂቕ ክትህበኒ ትኽእል ኢኻ? ወላ ሓንቲ ደቂቕ። ሶሪ፣ ንዓኻ ዕድል ኣብ መጨረሻ። ላ፣ ደሓን። ብዙሕ የብለይን። ኣረ፣ ወላ ሓንቲ ባዕልኻ ትዓጽዋ ትኽእል ኢኻ። ኣነ ጥራሕ የቐንየለይ ክብል እየ እምበር ካልእ ዝብሎ ነገር የብለይን። ኣነ፣ ኩሉ ሰብ ካብቲ ስክፍታ እንድዩ ዝዛረብ፣ ኩላትና ብዛዕባ እታ ሃገር ኢና ንዛረብ። ሕጂ፣ ኩሉ እቲ ጌጋ ዘሎሲ፣ ኩላትና ጠቒስና ኢና። ከም ዘሎ ጌጋ ንፈልጥ ኢና። ኣነ ክነግረኩም፣ ሓደ ወዲ ኣብዚ ዘለኽዎ ዓዲ ሓቲትኒሲ፣ ብጣዕሚ ኢኻ ትግረም። ኢሉኒ፣ ሓጂስ እዛ ጀብሃ ትበሃልሲ ኤርትራውያን ድዮም ነይሮም ኢሉኒ። ኣይትኣምኑን ኢኹም፣ ናይ ብሓቂ እብለኩም ኣለኹ። ስለዚ ከምዚ ዓይነት ሰባት ወላ ተኣኪቦም ስቕ ኢልካ ክትገድፎም፣ ኣነ ከም ሰብ ናይ ብሓቂ እዩ ዝሰክፈኒ። ስለዚ ኣተዓባብያ በዲልዎም እዩ። እቲ መንግስቲ ስጋብ ዝኣኽሎም ደቂስዎም እዩ። ስለዚ ነዚኦም ሲ ናብ መስመሮም ክንምለስ እዩ እቲ ናተይ ሓሳብ እምበሪ ሽግር ከም ዘሎ ኣነ፣ ኩሉ ሰብ ድሪኦ ማለት እዩ። ግን ሱቕ ኢልካ እንተሪኢኻ መን እዩ ዝኸስር? እቶም ተቓለስቲ ኢና ንኸስር፣ ኤርትራ ከዓ ብዓባያ ትኸስር ማለት እዩ። ካብ 1000 ሰባት እንተ 500 ሰባት ረኺብካ ናብ ልቦም ዝምለሱ፣ ብኸምኡ እዩ ሰብ ክቐርቦም ኣለዎ፣ እቶም ውድባት ክቐርቦም ኣለዋ። ብውልቀ ሰብ ናይ ግድን ኣይኮነን ንሕና፣ ብውድብካ ወይ ኣብ ውድቦም ክትኣቱ፣ ንሳቶም ውድብ የብሎምን ከማን። ግን ከም ሰብ እንተቐሪብካዮም፣ ኣብ ኣኸቢኦም ተውዒልካ፣ ከምዚ ሕጂ ዝበለኩም ዘለኹ፣ ዝወዱሲ፣ መንእሰይ እዩ ኢልኒ፣ ከምዛ ዝበለኩም ዘለኹ ኢልኒ፣ ብጣዕሚ ኢኻ ትሓፍር። ስለዚ ነዚኣቶም ናብ ልቦም መሊስካሲ፣ ንሕና ኩሉ ግዜ እተን ውድባት እንታይ ኢና ንብል? መናእሰይ የብልናን፣ መናእሰይ የብልናን ንብል፣ የብልናን። እዚኣታቶም ሕጂ ናብ ውድብና ክመፁ ይክእሉን እዮም፣ ናብ ዝኾነት ውድብ ክኸዱ ይክእሉን እዮም። ግን እስኻ ሓንቲ ስጉምቲ ትኸዶም ዶ ክልተ ስጉምቲ ከዓ ንሳቶም ናባኻ ምለሱ። እቲ ሃገራውነቶም ትምህሮም የደልድልዎ፣ ፅባሕ ንግሆ ንፉዓት ተቃለስቲ ክኾኑ ይኽእሉ። ምክንያቱ ንዕኦም ክጨውይዎም ዝደልዩ ዘለዉ ንሪኦም ዘለና ሰባት እዮም። እሳቶም ከይተጠቐምሎም ከለዉ ናብቲ ሃገራዊ መስመሮም ንመትሓዚ፣ እሲ ናተይ እቲ ዘረባ ካብ መጀመርያ እቲ ኣርእስቱ ከይተጋገየ ከለውስ ናብሎም ክምለሱ እዩ። ንኩልኹም ከዓ ኣያታተይ፣ ዓበይቲ መማህራተይ፣ ዓበይቲ መራሕትና ኩልኹም ኣነ የቐንየለይ እየ ዝብለኩም። ብጣዕሚ ፅቡቕ ተማሂርና። ወላ ብሓሳብ ቁሩብ ንፈላለ እምበር ኩሉ ሰብ ይመሃር እዩ። ሓደ ካብቲ ሓደ መሃር፣ ሓደ ካብቲ ሓደ መሃር። ኩሉ ግዜ ግን ንሕና ንሃገርና ስለ ንዛረብ ኣብቲ ምድፍፋር ምፅራፍ እውን ኣይበፃሕናን ኢና ዘለና። ግን ካብኡ ልምዲ ኩላትና ክንርሕቕ ኣለና። ንሕና ከዓ ሓደስቲ ኣይኮንናን። ኩላትና ብሓንሳብ ንቃለስ ዝነበርና ሰባት ኢና፣ ገና ንቃለስ ዘለና ማለት እዩ። ስለዚ ኩሉ ዓቕሙ እዩ ዘበርክት። ኣነ ሓንቲ ተበርኪተ ሓደ ሰብ 20 የበርክት፣ ሓሙሽተ የበርክት። ልዕሊ ኩሉ ንከባበር፣ ነቶም መናእሰያት ከዓ ናብ መስመሮም ክምለሱ እዩ። የቐንየለይ እየ ዝብለኩም። ሽክረን። የቐንየልና ሓጂ ኣደም። ኡስታዝ ዮሃንስ በርሀ፣ ብፅሑፍ ጌርካሲ ግሎባል እዚ ብርጌድ ንሓመዱ ኣይቆመን ኢልካ። ኣነ እውን ንባዕለይ ተፋጂኤ ኣብቲ እዋን እቲ ከም ዝቆመ ብዙሕ ፅሑፋት እውን ይወፅእ ነይሩ። ኣብዚ እውን ትዝክሩ እንተ ደኣ ኮንኩም ኣብዚ ለጢፈያ ነይረ ኣነ ብዛዕባ ዋዜማ ንዕኡ ንክንሕግዝን ኣብ ጎኑ ጠጠው ክንብልን ኢላ ዝወፀት መግለፂ ናቶም ኣብዚ ኣቕሪበያ ነይረ። ወይ ንስኻ ከም ድቆመ ኣይትፈልጥን ኢኻ ወይ ኣይቆመን እቲ ግሎባል ይኣክል ዝበሃል፣ ግን ብግሎባል ይኣክል ኢሎም ዝሽቅጡ ወይ ከዓኒ ዝፃወቱ ሰባት ኣለዉ ማለት እዩ። ኣነ ግን እታ ዘላ ፅሑፍ ክሰደልካ እየ። ኦኬ፣ thank you, thank you። ኣብዚኣ ኣሚን። ክዓፁ ቅድም ወላ ቅድሚ ምዕፃው? ኖ፣ ኖ፣ ንእሽተይ ቅድሚ ምዕፃውካ ኖ፣ እቲ Yeah, go ahead, yeah. ማለት እቲ ኣብቲ ካልኣይ ዛዕባ ንሰማዓሉ ዘይንሰማዓሉ ክዝረብ ፀኒሑ፣ እታ ሓንቲ መእሰሪቱ ፅቡቕ ዘቐመጣ ባሻይ፣ ኩሉ በቲ ዝረኣዮ ይገብር፣ ኣብ መወዳእታ ከዓ ኣብ መንገድና ክንራኸብ ኢና ዝብል ብጣዕሚ ፅቡቕ። እታ ንክቡር ሓው ዳዊት ስታይ ዘበልክዎ ግን ብዛዕባ ካብቲ ኣርእስቲ ወፃኢ ብምዃኑ እምበር ብዛዕባ EPDP እንተ ደኣ እቲ ዛዕባ መፂኡ ከም ድልየቱ ክዛረቦ፣ ከም ድልየቱ ክወቕሶ፣ ከም ድልየቱ ዘለዎ ርእይቶ ከቕርብ ዋላ ሓንቲ ፀገም የለን። ኣነ እውን እታ ኣቐድም ኣቢለ ኣልዒለያ ስለ ዝነበርኩ እቲ ስርዓት ገለ ዝበልኩ ካብቲ ነጥቢ ወፃኢ ስለ ዝኾነ እዩ እቲ ቀንዲ እቲ ኣብ ናይ ሎሚ ምሸት። ስለዚ ብኸምኡ ክርእያ ኣለዎ። ኖ፣ ኖ፣ ክወስዳ ኣለዎ። ንስኻ ብኸምኡ ኸድካያ፣ ኣነ ግን ከም ኣላይ መደብ ናይዚ ገዛ ኣየፍቀድኩሉን። ፅቡቕ፣ ዋላ ሓንቲ እቲ ነገር እቲ ሓሳብ ኣብ ዘይቦትኡ ምምፅኡ እዩ እምበር፣ በራ ከም ናይ EPDP ብዝጋሻ ፀዊዕናዮ ገረዝግሄር ኣብ ዝነበረሉ እዋን ብዛዕባ EPDP ኣብ ንዛረበሉ ዝነበርና እንተ ደኣ ከም ሕቶ ድዩ ወይ ከም ርእይቶ ኣቕሪብዎ ዋላ ሓንቲ ፀገም ኣይነበረን። ዋላ ሓንቲ ፀገም የብሉን። ስለዚ ዋላ ሓንቲ እታ ርእይትኡ ሒዝዋ ክፀንሕ ይኽእል። ኣብ ዝኾነ ይኹን ኣጋጣሚ ከምኡ ዝተረኽበት ትወርድ ትኽእል እያ። ፀገም የለን። ኦኬ። ርእይቶ ደው ንምባል ኣይኮነን። Thank you, thank you ግርማይ። ግርማይ፣ ተቐቢለ ኣለኹ። Thank you, sir.